ሃሌሉያ ንነፍስኻ ዝገበራ ነገር እንዳዘከርካ ንቤትካ ዝገበሮ ነገር እንዳዘከርካ ነዚ ማሕበር ዝገበሮ ነገር እንዳዘከርካ ንእግዚአብሔር ሞሳ ሃቦ እግዚአብሔር ሃሌሉያ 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 ባርኽዎ ነዚ አምላኽ እዚ አመስግንዎ እግዚአብሔር ልዕሊ ኩሉ እዩ እግዚአብሔር ልዕሊ ኩሉ እዩ እግዚአብሔር ልዕሊ ኩሉ እዩ አታ ኣብ ማህሌት እስራኤል ትነብር ተባሂሉ ከም ተጻሕፈ بمسكانا زتملأكا هاللويا بخبر زتملأكا هاللويا بقدسنا زتملأكا እግዚአብሔር ክብሪና አኻ ክብሪ ንእግዚአብሔር በዝንግሆዚ ክብሪ ካብዚ ቦታዚ ክብሪ ካፕኒኤል ክብሪ ካብ ነፍስ ወከፍና ሕዋተይ ሃሌሉያ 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 ክብሪ ዝግባኦ እግዚአብሔር አማእከልናሎ ንጉስ ክብሪ አማእከልናሎ እትጽላል ዝኾነና እግዚአብሔር አማእከልናሎ በልወን እግዚአብሔር አመስግንዎ ስለተ ግብርታቱ بجبرتاتك حقيس كاني خامو بارخك الله خويلو داويت بسرحك أجريم كاني خامو حق أمسكنك الله خويلو داويت أمسكن وحواتي ناي مسكانا نكويو እግዚአብሔር ምስጋና ካይደልዮ ንድምጽ ምስጋና ካይደልዮ ንድምጽ ዕላልታ ካይደልዮ እግዚአብሔር ይደልዮ ሃሌሉያ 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 يس هاللويا زلي تزوجح እግዚአብሔር እዩ እዚ መዓልቲ ዝገበረ እግዚአብሔር እዩ ናብዚ ደረጃ ዝኽትበጽሕ ዝገበረ እግዚአብሔር እዩ መዓልታት ቆጢርካ ከተመስግን ይግባእካ ሓወይ እግዚአብሔር እዩ ሃሌሉያ አመስግንዎ عسران حدن بآخا سجيرين واللوسكي عسران حدن بآخا زخون اللي كلن دار أخو مسجنكا أبتيبه مسجنكا ريه مسجنكا سلت زخون اللي كله مسجنكا بارخ وحواتي ولو بانتنو ولو بانتنو يهونو ሁሉ ባንተ ነው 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 ጌታ ኢየሱሴ ሁሉ ባንተ ነው የሆነው እስከበልወን እግዚአብሔር በአኻ እስከንበልወን እግዚአብሔር እስከ ድምጽ ዕልልታና ይሰማዕ ድምጽና ይሰማዕ ሕዋተይ በዝንግሆዚ በአኻ ንበሎ ዝቃል ዝደጋጊምና እስከን እግዚአብሔር ሞሳና ሃቦ በአኻ ሰጊረዮ بآخا متي بآخا تقاسي بآخا تتاتي بآخا دويلي بآخا نجري كل تطبق بآخا هاللويا موتاتي مقباتي ددقفوينو هونم አምላኬ ሆይ ባንተ ብርታት ባንተ እኔን ረሳሁ ያስጨነቀኝ ያጨለማው አልፎ ባንተ ብርታት አየሁ አምላኬ ሆይ ባንተ ብርታት ባንተ እኔን ረሳሁ ጨነቀኝ ያጨለማው አልፎ ባንተ ብርሃን አየሁ እስከበልዎ ሃሌሉያ መገድታትና እንዳዘከርና የሆነ ምናልታ እኔ ሆነ
ሁሉ ባንተ ነው ሁሉ ባንተ ነው ሁሉ ባንተ ነው ጌታ ኢየሱሴ ሁሉ ባንተ ነው ካብ ገዛ ርእስና ወጢና ዝኾነልና ሁሉ በአኻ ይኾይንልና እንዳበልና ሃሌሉያ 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 ንንጉስ ክብሪ ሃሌሉያ እስክንዘርጋሕ በዝንጎዚ በምስጋና ንዘርጋሕ በክብሪ ንዘርጋሕ በዝንጎዚ ሃሌሉያ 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 ነትንጉስ ምስጋና ይግቦ በዝንጎዚ ነትንጉስ ምስጋና ይግቦ ዕልልታ ይግቦ መዝሙር ይግቦ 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 ኢየሱስ ጎይታ ይግቦ በዝንጎዚ ምስጋና ዝግቦ ሓደሎ ክብሪ ዝግቦ ሓደሎ ዕልልታ ዝግቦ ሓደሎ እቲ ዘሳለየካ እቲ ዘኽበረካ እቲ ናብ ፍጽምና ዘምጻእካ ኢየሱስ ወዲ አምላኽ ኢየሱስ ወዲ አምላኽ አመስግኑ ወሕዋተይ ከኔ ሆነው ከኔ ሆነው ከኔ ሆነ ምን አለ ጌታ ከኔ ሆነ ምን አለ ሁሉ ባንተ ነው ሁሉ ባንተ ነው ሁሉ ባንተ ነው ጌታ ኢየሱሴ ሁሉ ባንተ ነው የሆነ ከኔ የሆነ ንበሎን እግዚአብሔር ሃሌሉያ አፍና በምስጋና ይመላ አፍና በዕልልታ ይመላ አፍና በክብሩ ይመላ ገዛ ርስና ነፍስና ነታሳሳያ ሁሉ ባንተ ነው ሁሉ ባንተ ነው ሁሉ ባንተ ነው ጌታ ኢየሱሴ ሁሉ ባንተ ነው አመስግንዎ ባርክዎ ንጉስ ክብሪ የቶ አማከልና ንጉስ ክብሪ አማከልና የቶ ንጉስ ክብሪ አማከልና የቶ ንዑ ይመቻዮ ሃሌሉያ ሃሌሉያ ስፍራናን ጉባኤናን ንዑ ይመቻዮ ጉባኤና ንዑ ይመቻዮ ሕዋተይ ንጉስ ክብሪ አማከልና ይኽበር በምስጋናና ንሱ ይኽበር በመዝሙርና ንሱ ይኽበር በውህብቶታትና ንሱ ይኽበር በዕልልታና ንሱ ይኽበር ንሱ ይግቦዩ ንሱ ይግቦዩ ሃሌሉያ ይግቦዩ ዝብል እስኪ መሳይ ኮይንን እግዚአብሔር የመስግን ነው ይግቦዩ በዝንግሆ ዝብል በቃ ንዑ ከመስግን የመጽየ ዝብል አንደበቱ ዝኸፍት ምሳይ ኮይኑ ሃሌሉያ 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 አመስግኑ ንጉስ ክብሪ አማከልና የቶ ናይ ክብሪ ንጉስ አማከልና የቶ ይተዓለለሉ ይዘመረሉ ክብሪ ይውሰድ ንሱ ሃሌሉያ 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 አብዙፋኑ ዘሎ አብዙፋኑ ዘሎ አብዙፋኑ ዘሎ ፍትሕን ጽድቅን ዝገብር እግዚአብሔር ምስጋናን ሞሳን ይግብኦ ምስጋናን ሞሳን ይግብኦ ሃሌሉያ ባርኹ ሕዋተይ ሃሌሉያ ልብኻ ዝመልኦ ነገር ልብኻ ዘንቀዶ ነገር ንእግዚአብሔር ሃቦ ንሱ ብምሕረት ዝኽልለካ ንሱ ንነፍስኻ ዝብጆ ንሱ ንረድኤትካ ፍጡን ንሱ ሃሌሉያ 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 ሰይፍ ሓበንካ እዩ ባርኮ ሰይፍ ሓበነ እዩ ዝብል ሰይፍ ሓበነ እዩ እግዚአብሔር ሰይፍ ሓበነ እዩ ብኡ ይሕበን ብኡ ደስ ይብለኒ ብኡ ይምካሕ እስኪ በዝንግሆዚ ብእግዚአብሔር ዝምካሕ እግዚአብሔር እዩ ኣሳሊኒ ዝብል ኩላትና ካብ ዘለና እስኪ ብድድ ብድድ ኢልና እግዚአብሔር እዩ ስጋ ዓብዛ መዓልቲ እዚኣ ኣብፅሕኒ እግዚአብሔር እዩ ኣሳሊኒ ንእግዚአብሔር እስኪ ንንገሮ ሃሌሉያ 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 በልወን እግዚአብሔር ባኣኻ ዝብል ቃል እስኪ ደጋጊምና ካብ ዝጉባኤ እዚ ይሰማዕ ሳላኻ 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 በልዎ እስኪ ንእግዚአብሔር ሃሌሉያ ሳላኻ እዩ ሃሌሉያ ሳላኻ ብሓይለይ ኣይምካሕን ብነገረይ ኣይምካሕን ብዝኾነ ነገር ኣይምካሕን ክምካሕ እንድሕር ደኣ ኮይነ ባኣኻ እየ ዝምካሕ ጎይታ ኢየሱስ ባኣኻ እየ ዝምካሕ ናይ ትምክሕተይ መለክዒ ንስኻ ኢኻ ናይ ትምክሕተይ ጠርዚ ንስኻ ኢኻ ኣመስግነካ ኣለኹ እስክንበሎ ሰይ መንፈስ ቅዱስ ባርኹ ኣሕዋተይ
برهو هاللويا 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 مكح بأخا مكح بأخا أحبن بأخا أتانا نفسي نقص مكح بأخا هاللويا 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 سلاز ملا يكونن سلاز غودلا يكونن نجر كله سلاز تمالا يكونن هاللويا بأخا جن دس يبلا نفسي اسكي خموز من المساي كوينو دس يبلا نفسي بأخا جن دس يبلا بيمولا بايمولا بيغودل هاللويا بأخا جن دس يبلا بأخا جن دس يبلا هاللويا أسي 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 بأخاي خوين اللي بأخاي تبتيحي بأخاي تحنجيري بأخاي هاللويا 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 whatever ناتكا situation whatever زحلف كايو عمتات نذكركا እግዚአብሔር ስጋ ዓብዚ ኣብጽሐና እግዚአብሔር ስጋ ዓብዚ ኣብጽሐና ስም እግዚአብሔር ይባረክ ሕዋተይ ኢድ እግዚአብሔር ያተሸኪማትካ ማንም አይነበረን ከሕንግረካ ከሎ ማንም አይነበረን ምሳኻ ሃሌሉያ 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 እተን ዝጸራኻ ሃሌሉያ ኣብዚ ዝብጻሕካኒ ንስኻ ኢኻ ኣብዚ ዝበጻሕኩ ባኻዩ ኣብዚ ዝበጻሕካኒ ንስኻ ኢኻ ኣብዚ ሽጉምተኹም እናረኣኹም ዝበጻሕኩ ባኻዩ ትሕትሕ ንበል እሞ ቅድሚ እግዚኣብሔር ንናይ ጀሚረ ንናይ ክገድፎ ዝገበርካለይ ብዙሑ ጸብጺበ ዘይውጡ ብናይ ጀሚረ እስክብታቕዒት ሕዋተይ ዝገበርካለይ ብዙሑ ጸብጺበ ዘይውጡ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ጽቡቕ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ጽቡቕ ስለቲ ሰናይካ እስኪ ንበሎ ሒዝናዮ ዝመጻና ናትና ዝኾነ ነገር ናይ ሰብ ኣይኮነን ዝብለኩም ዘለኹም ሕዋተይ ናተይ ትብሎ ነገር ኣብ ቅድሚ እግዚኣብሔር ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ናተይ ዝብሎ ነገር ጽቡቕ ኣበይ መሃለኹ ተዘይተሓስበኒ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ ኣበይ መሃለኹ ተዘይተሓስበኒ ኣብ መዘምራን ኣይንጸብሕ ሕዋተይ ንእግዚኣብሔር ምስጋናና እግዚአብሔር ልቢ ዝርእዩ አንደበት ዝርእዩ ኣመስግንዎ ተዘይተውርሰኒ ብሂካኒ ኻሞ ኣናጊፍካኒ ንቁም ነገር ኮይነ ሰብ ጌርካኒ ብሂካኒ ኻሞ ኣናጊፍካኒ ንቁም ነገር ኮይነ ሰብ ጌርካኒ ምስጋናይ ዘሎኒ ንዓኻ ስለቲ ጸናይካ ምስጋና
ስለቲ ሰናይካ ስለቲ ጽቡካ ስለቲ ሰናይካ ስለቲ ጽቡካ ሃሌሉያ እስከ ካብ እግዚአብሔር ሰናይ ተቀቢለ ዝብል ነዚ ጎይታ እዚ ብዕልልታን ብጣቕዒትን ሃሌሉያ አኽብሮ ሃሌሉያ ስለ ሰናይነቱ ስለ ምሕረቱ ሃሌሉያ ስለ ሃለው ሃሌሉያ ስም እግዚአብሔር ዝተባረኸ ይኹን ሃሌሉያ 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 ምስጋና ይዘለኒ ጎይታ ሃሌሉያ አምልኾ ይዘለኒ ጎይታ ሃሌሉያ ዝማሬ ይዘለኒ ሃሌሉያ እቲ ውሽጠይ ዘሎ ስቕ ዘየብለኒ ጥራይ አመስግን አመስግን ይብለኒ አመስግን ይብለኒ እቲ ውሽጠይ ዘሎ ስቕ ዘየብለኒ ጥራይ አመስግን አመስግን ይብለኒ አመስግን ይብለኒ እቲ ውሽጠይ ዘሎ ስቕ ዘየብለኒ ጥራይ አመስግን አመስግን ይብለኒ አመስግን ይብለኒ ከም ዝማሬ አየቋርጥን ከም ምስጋና አየቋርጥን ከም ምስጋና አየቋርጥን ክበር ይለውን አይደክምን ከም ምስጋና አየቋርጥን ከም ዝማሬ አየቋርጥን ከም ምስጋና አየቋርጥን ክበር ይለውን አይደክምን ሃሌሉያ ምስጋና ይግባእካ እግዚአብሔር አምልኾና ይግባእካ ሃሌሉያ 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 ረሲኖኒ አውሽተ አብደም ሰራ ወረያትዩ እምብዛ መሲጡኒ መግለጺ ተፍቅሪ ዘይብለይ ኳ ቃላት ከዛርብ ክጅምር ክገልጥን ክፍትን አፈዩ ተትዘኒ ዘይዛርብ ብዝመሃርካኒ ቋንቋ ግና በመዝሙር ኢየሱስ ኢየሱስ ፍቅረይ ገልጸልካ በመዝሙር ኢየሱስ ኢየሱስ ፍቅረይ ገልጸልካ ፍቅርኻስ ኢየሱስ
ኢየሱሰይ ረዚኖኒ አውሽተይ ኣብ ደም ሰራውረያትዩ እምብዛ መሲጡኒ መግለጺ ፍቕሪ ዘይብለይ እኳ ቃላት ዘዛርብ ክጅምር ክገልጽን ክፍትን ኣበዩ ዘትሕዘኒ ዘይዛርብ ሃሌሉያ ብዝባርካኒ ቋንቋ ግና በመዝሙር ኢየሱስ ኢየሱስ ፍቅረይ ገልጸልካ በመዝሙር ኢየሱስ ኢየሱስ ፍቅረይ ገልጸልካ ሃሌሉያ ፍቅርኻስ ኢየሱሰይ ረዚኖኒ ኣብ ልበይ ኣብ ደም ሰራውረያትዩ እምብዛ መሲጡኒ መግለጺ ፍቕሪ ዘይብለይ እኳ ቃላት ዘዛርብ ክጅምር ክገልጽን ክፍትን ኣበዩ ዘትሕዘኒ ዘይዛረብ ብዝመሃርካኒ ቋንቋ ግና በመዝሙር ኢየሱስ ኢየሱስ ፍቅረይ ገልጸልካ በመዝሙር ኢየሱስ ኢየሱስ ፍቅረይ ገልጸልካ ሃሌሉያ ኢየሱስ ሃሌሉያ ስምካ ይባረክ ኢየሱስ ሃሌሉያ ሃሌሉያ መዘና ዘይብሉ ፍቕርኻ ዝያዳ ኩሉ ፍጥረት ሓለፋ ሃልሃልታ ዛ ፍቕሪ ዘንደዶ ኮነሉ ድኸ ኽጥመሞ ቋንቋ ዕላለይ ዝቐየሮ ኢየሱስ ኢየሱስ ክብል ብፍቕሩ ፍቕረይ ክገልጸሉ ይሓፍርን ስሙ ካብ ምጽዋዕ ኣይበኩርን ፍቕርኻስ ኢየሱሰይ ረዚኖኒ ኣውሽተይ ኣብ ደም ሰራውረያትዩ እምብዛ መሲጡኒ መግለጺ ፍቕሪ ዘይብለይ እኳ ቃላት ዘዛርብ ክጅምር ክገልጽን ክፍትን ኣበዩ ዘትሕዘኒ ዘይዛረብ ብዝመሃርካኒ ቋንቋ ግና በመዝሙር ኢየሱስ ኢየሱስ ፍቅረይ ገልጸልካ በመዝሙር ኢየሱስ ኢየሱስ ፍቅረይ ገልጸልካ ሃሌሉያ እስከ ሃሌሉያ ኣብ ቅድሚ እግዚአብሔር ሃሌሉያ እናዜምኩም ሃሌሉያ ግለጹሉ ሃሌሉያ ብቃላት ከናፍርኩም ሃሌሉያ ጽምዋይ ሰቢርካ ቀሪብካኒ ናብ ሃራኻቱ መሪኻኒ ኣብ ሃሩር ኣብ ቁሪ ተሓሊ
معدو فرق قليب كالي بكدو كخري خلو نقرقرك كجامايو يسوس تعمقا فرخاس يسوس اسكي دونا مسناي لبنا دينوني عبدم سرا ورياتيو انبزام مسيطني مقلتي تفقري سيب اللي كواك على تززاري كجمر كقلتن كفتن عفيو زتحزني زي زارب بزمهار كاني قوانقواقنا بمزمور يسوس يسوس فكري قلتلك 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 هاليلويا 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 يسوس سمكاي بارك هاليلويا مازلنا زي باللو فقرخا زادا كله فترة عدفا هل تازا فقري زنددو كون اللوديو خخت سمبو قنقع إلالي سغيرو يسوس يسوس كبل بفقرو فقريك قلتلو يحفر سمو حمد سوا عيبكور فرخاس يسوسي نزينوني عببي عبدن سرا ورياتيو انبزام مسيطني مقلتي تفقري سيب اللي كواك على تززارب كجمر كقلتن كفتن عفيو زتحزني زي زارب بزمهار كاني قوانقواقنا بمزمور يسوس يسوس فقري قلتلك بمزمور يسوس يسوس فقري قلتلك هاليلويا سمواي سميرك قريب كاني نابخاك عتو مريخاني أبهارو راب قريت حالي وطرو نمرد أين قاحي ريخاويه كاني كمعدو فري قلت كالي بقدو وفري كلو نقر كيركا كجامايو يسوس تعمقا فقرخاس يسوسي نزينوني عبدي عبدم سرا ورياتيو
بزام مسيطني مجلسي تفري سيب الليكواك على ززاري كجمر كقلت انكفتي عفيو زد حزني زي زارب بزمهار كاني قوانقوا قنا بمزمور يسوس يسوس فريقل تلقى بمزمور يسوس يسوس فريقل تلقى بمزمور يسوس يسوس فريقل تلقى نع خطراي زملك أملاك سماي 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 عير السعودي تبغرقها عير السعودي تبهرتك عير السعودي قوسنتك عير السعودي متنقاك عير السعودي تفرقها عير السعودي تبهرتك عير السعودي وسنتك عير السعودي زي الصعوعلت هاليلويا سلين سليخاتكم من مسقل قرانيو هاليلويا واغا زخفل زكوي تازي هاليلويا زي الصعوعلت هالنا هاليلويا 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 Hallelujah, hallelujah. ኢየሱስ ስምካ ይባረኽ ጎይታ ስምካ ይባረኽ ሃሌሉያ ብናይ ዘለዓለም ፍቕርኻ ዘፍቀርካና ጎይታ ስምካ ይባረኽ
ሃሌሉያ ዘይልወጥ ፍቅሪ ሃሌሉያ ዘይቅየር ፍቅሪ ሃሌሉያ ጊዜን ኩነታትን ዘይውስኖ ፍቅሪ ሃሌሉያ በዚ ደስ ይበለና ሃሌሉያ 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 ኢየሱስ ክርስቶስ ጎይታዩ እስከ ነጥጣሁን ዘሎ ሰብ በትናይ ዘለዓለም ፍቅሩ ዘፍቀረካ ጎይታ ሃሌሉያ ኩል ጊዜ ባርኮ በለው ሃሌሉያ ዘይርሳዕ ፍቅሪ አሜን ሃሌሉያ ዘይርሳዕ ምሕረት ዘይርሳዕ ሃሌሉያ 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 ነዚ ዝተረድኦ ዳዊት ነፍሰይ ንእግዚአብሔር ኩል ጊዜ ባርኽ ይሉ ሃሌሉያ ኩል ጊዜ ሃሌሉያ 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 ስምካ ይባረኽ ተባረክ ጎይታ ልዕል በል ጎይታ ሃሌሉያ ዘፍቀርካና ጎይታ ስምካ ይባረኽ ሃሌሉያ اسكي طاعتن على التانز قويتا زي هاللويا هاللويا كانسن العلي يقبوي زقويتا هاللويا يقبوي مسكاننا يقبوي عملخونا هاللويا يقبوي طاعتنا هاللويا وسجل زعيم كنفسي هنا عملكوين أنا قنعنيهم كهون تغارات مارين تلانتا مسكني زاري على ماهر من دبيه يتمر على الجي على سنسوي مسياناي وسجل زعيم كنفسي هنا عملكوين أنا قنعنيهم كهون تغارات مارين تلانتا مسكني زاري على ماهر من دبيه يتمر على الجيم أنا سنسوي مسكاناي ከምስጋና ጋር እጠብቃለሁ አምኜ ቃሉ በአንዳች ነገር አልጨነቅም አለ ጌታዬ ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ናለ ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ናለ ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታው ያለ
አይታየኝም ባይኔ ንፋስም የለም አይታየኝም ባይኔ ሳላምናል እንዲህ ይሆናል ባዶ ሸለቆ ውሃ ይሞላል ዝም ብሎ መዘመር ሁኔታው ያለ እግዚአብሔር ማክበር ብዬ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታውን ያለ እግዚአብሔር ማክበር ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታን ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታን ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታን ያለ እግዚአብሔር ማክበር ምስክር ነኝ እኔ አዎ ምስክር ነኝ እኔ ድንቅ ነው ታምረኛ ምስክር ነኝ እኔ አዎ ምስክር ነኝ እኔ አይቻለሁኝ በዓይኔ ምስክር ነኝ እኔ አዎ ምስክር ነኝ እኔ ድንቅ ነው ታምረኛ ምስክር ነኝ እኔ አዎ ምስክር ነኝ እኔ ምስክር ነኝ እኔ አዎ ምስክር ነኝ እኔ ምስክር ነኝ እኔ አዎ ምስክር ነኝ እኔ ሞኝ ነው ይሉኛል ሳይረዱኝ ቀርተው ተመለስ ይሉኛል ሃሌሉያ አልፈልግም ካልኩኝ ጭንቅጭቅ ምንድነው እምቢ ያሳፈረኝ ኢየሱስ ጌታ ነው ድንቅ ነው ለኔ ጌታ ድንቅ ነው የኔ ኢየሱስ ድንቅ ነው ለኔ ጌታ ድንቅ ነው ለኔ ኢየሱስ ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝነት ቢመስላት ለዓለም ድንቅ ነው ለኔ ዘላለም ድንቅ ነው ለኔ ጌታ ድንቅ ነው ለኔ ኢየሱስ ድንቅ ነው ለኔ ጌታ ድንቅ ነው ለኔ ኢየሱስ ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝ ነው ይሉኛል ሳይረዱኝ ቀርተው ተመለስ ይሉኛል ዋጋ ቢስ አድርገው አልፈልግም ካልኩኝ ጭንቅጭቅ ምንድነው እምቢ ያሳፈረኝ ኢየሱስ ጌታ ድንቅ ነው የኔ ጌታ ድንቅ ነው የኔ ኢየሱስ ድንቅ ነው የኔ ጌታ ድንቅ ነው የኔ ኢየሱስ ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝነት ቢመስላት ለዓለም ድንቅ ነው ለኔ ዘላለም ሞኝ ነው ይሉኛል ሳይረዱኝ ቀርተው ተመለስ ይሉኛል ዋጋ ቢስ አድርገው አልፈልግም ካልኩኝ ጭንቅጭቅ ምንድነው
ሳነካድዩ እግዚአብሔር እንታይ ሳነካድዩ እግዚአብሔር እንታይ ሳነካድዩ እግዚአብሔር ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል ትዘይከኣልዩ ኦሮማይ ዝተባህለ ዘይስገር ኣብ ቀላይ ኣነ ግና ሰጊረዮ ኣምላኸይሲ ታይጨንቆ ኩሉ ኢዱ ኣብ ኢዱ እዩ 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 ኣብ ኢዱ እዩ ኩሉ ኢዱ ኣብ ኢዱ እዩ ኣብ ኢዱ እዩ ኣብ ኢዱ እዩ ትዘይከኣልዩ ኦሮማይ ዝተባህለ ዘይስገር ኣብ ቀላይ ኣነ ግና ሰጊረዮ ኣምላኸይሲ ታይጨንቆ ኩሉ ኢዱ ኣብ ኢዱ እዩ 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 ሪኣትካ ከደኳ ከም ዘጨንቀካ ስለዚያ ተምልረካ ስለዚያ ተምልኸካ ስለዚያ ተምልኸካ ስለዚያ ተምልኸካ ስለዚያ ተምልረካ ስለዚያ ተምልኸካ ካባዊ ምመሳ ናትካዩ ካብ ሞት ምትራፍን ናትካዩ ነፍሰይሲ ሪኣትካ ከደኳ ከም ዘጨንቀካ ስለዚያ ተምልኸካ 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 እንታይ ሳነካድዩ እግዚአብሔር እንታይ ሳነካድዩ እግዚአብሔር እንታይ ሳነካድዩ እግዚአብሔር እንታይ ሳነካድዩ እግዚአብሔር ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል ነገር ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል ሕማም ኩሉ ኣብ ቅድሜኻ ቀሊል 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 ነገር ኩሉ ኣብ ቅድሜኻ ቀሊል ሽግር ኩሉ ኣብ ቅድሜኻ ቀሊል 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 ሽግር ኩሉ ኣብ ቅድሜኻ ቀሊል
እንዳመሰግን የሚጎተጉተኝ ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝን እሰጥሃለሁ አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝን እሰጥሃለሁ ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝን እሰጥሃለሁ ሃሌሉያ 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 ኢየሱስ ምስጋና ይዘሎኒ እልልታ ይዘሎኒ ጣቂት ይዘሎኒ ሃሌሉያ ኢየሱስ ይግባእካዩ አምልኾና ይግባእካዩ ዝማሬና ይግባእካዩ ጣቂትና ሃሌሉያ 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 ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ ዝም የማያሰኝ ብዙ ምክንያት አለኝ እንዳመሰግን የሚጎተጉተኝ ሃሌሉያ ኢየሱስ ሃሌሉያ ኢየሱስ በቲ ዝኾነ ተመስገን ጎይታ በቲ ዘይኮነ ተመስገን ጎይታ ንስኻ ልዕሊ ኩሉ ኢኻ ኢየሱስ ሃሌሉያ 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 ኢየሱስ ሃሌሉያ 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 አምላኬ
ግን ያለኝን እሰጥሃለው አምላኬ ተባረክ ተወደስ ተቀደስ ይህም ላንተ ትንሽ ነው ግን ያለኝን እሰጥሃለው ሃሌሉያ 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 እስከ ንዝጎይታ እዚ ዕልልታን ጠብዒትን ሃሌሉያ ነቲ ዝግብኦ ኢየሱስ ሃሌሉያ ሃሌሉያ ረና አምላኽና ይኹን ኢየሱስ ጎይታይ እግዚአብሔር አምላኽ ዝተመስገነ ይኹን መዘምራን እግዚአብሔር ይባርኽኩም መመሊሱ ጸግኡ የብዛሐልኩም ረና አምላኽና ይኹን እግዚአብሔር ረዲኡና በዚ ሰዓት እዚ ንዕኡ ከነምልኽ ምስኡ ጉጅም ክንብል እዚ ስለ ዝኾነልና ንእግዚአብሔር አምላኽና አዚና ነው እግዚአብሔር በመዝሙር ባሪኹና እግዚአብሔር በአምልኾ ባሪኹና ንኽብሩ ክንከውን ጌሩና ይሞ ክብሪ ንስሙ ይኹን ሕጁን እግዚአብሔር እግዚአብሔር ብድላይ ዝዛረብ ሕጁን ደቅና መደብ ኣለዎም ናፍቲ መደብ ክንሓልፍ ኢና ኢየሱስ ጎይታይ ብኡ ድማ ክንባረኽ ኢና ንሕና እውን እቲ ኣብ ውሽጥና እግዚኣብሔር ዘቐመጦ በረኸት ንደቅና ክንባረኾም ኢና Hello parents, first we have the children's program here to perform a song for you. Then we have Alilta telling you her memorized gospel memory verse, and then we have Sina telling you a poem that she made. Please help us welcome the children's program to perform their song.
Okay, I'm going to say John chapter 1. In the beginning was the Word, and the Word was with God, and the Word was God. He was with God in the beginning. Through him all things were made. Without him nothing was made that has been made. In him was life, and that life was the light of man. For the light shines in the darkness, but the darkness has not understood it. There came a man who was sent from God. His name was John. He came only as a witness to testify concerning that light, so that through him all men might believe. He himself was not the light. He came only as a witness to the light. The true light that gives light to every man was coming into the world. He was in the world, and though the world was made through him, the world did not recognize him. He came to that which was his own, but his own did not receive him. Yet to all who received him, to those who believed in his name, he gave them the right to become children of God, children not born of natural descent, nor of human's decision, nor of husband's will, but born of God. The Word became flesh and made his dwelling among us. We have seen the glory of the one and only, who came from the Father, full of grace and truth. John testifies concerning this. He cries out, saying, "This is the one of whom I said, a man who comes after me has surpassed me because he was before me." From the fullness we have all received one blessing after another. For the law was given through Moses. Grace and truth came through Jesus Christ. No one has ever seen God, but God, the one and only, who is at the Father's side, has made him known. Now this was John's testimony when the Jews of Jerusalem sent priests and Levites to ask him who he was. He did not fail to confess, but confessed freely, "I am not the Christ." "Who are you then? Are you Elijah?" He said, "I am not." "Are you the prophet?" He answered, "No." Finally they said, "Who are you? Give us an answer to take back to those who sent us. What do you say about yourself?" John replied in the words of Isaiah. John replied in the words of Isaiah the prophet, "I am the voice of one calling in the desert, make straight the way of the Lord." Now some Pharisees that had been sent questioned him, "Why then do you baptize if you are not the Christ, nor Elijah, nor the prophet?" "I baptize with water," John replied, "but among you stands one you do not know, whose thongs of sandals I am not worthy to untie." This all happened in Bethany, in the other side of the Jordan, where John was baptizing. The next day John saw Jesus coming toward him and said, "Look, the Lamb of God who takes away the sin of the world. This is the one of whom I said, a man who comes after me has surpassed me because he was before me." Wait, no, I'm not done. Okay, The next day John saw Jesus coming toward him and said, "Look, the Lamb of God who takes away the sin of the world. This is what I meant when I said, a man who comes after me has surpassed me because he was before me. I myself did not know him, but the reason why I came baptizing is that he might be revealed to Israel." Then John gave this testimony, "I saw the Spirit come down and remain on him. I would not have known him except the one who sent me to baptize told me, the one on whom you see the Spirit come down and remain is he who will baptize with the Holy Spirit. I have seen, and I testify that this is the Son of God." The next day John was there again with two of his disciples. When he saw Jesus coming toward him, he said, "Look, the Lamb of God." When his two disciples heard him say this, they went and followed Jesus. Turning around, Jesus saw them following him and said, "What do you want?" Then Jesus replied, "Come and see." So they went and saw where he was staying. It was about the 10th hour. Andrew, Simon Peter's brother, one of the two who had heard and followed Jesus. The first thing Andrew did was to tell his brother Simon, "We have found the Messiah, that is the Christ." So he went and brought him to Jesus, and Jesus told him, "You are Simon, son of John. You will be called Cephas," which is translated Peter. Then Jesus decided to leave for Galilee. Finding Philip, he said, "Follow me." Philip, like Andrew and Peter, was from the town of Bethsaida, I think. And
Philip found Nathanael and said, we have found the one Moses wrote about in the law and the one the prophets wrote about, Jesus of Nazareth, the son of Joseph. Nazareth, can anything good come from there? Come and see, he replied. When Jesus saw Nathanael approaching, he said, here is a true Israelite in whom there is nothing false. How do you know me? I saw you under the fig tree before Philip called you. Then Nathanael declared, Rabbi, you are the Son of God. You are the King of Israel. You believe because I told you I saw you under the fig tree. You shall see greater things than that. I tell you the truth. You shall see greater things than this. I tell you the truth. You shall see the angels of God ascending and descending on the Son of Man. This Moment by Sina Malaka Rahan. In this moment, there are people who are dying in hospitals. In this moment, there are people accomplishing big things around the world. In this moment, there are people who are in pain. But right now, the only thing I'm doing this moment is praising the one who knows my name, the one who greatly painted the stars. For he was there every moment, every laughter, every tear, and every feeling of joy. When I'm going anywhere, I use my time wisely. In this poem, I write for the one who bloomed my heart, who sent his son down for the sake of earth, through all the places you can think of, for the teal blue aquatic waters, the sound of a tiger roaring in the night, only from a broken promise. Every day after school, I kneel down with the shining sun gleaming in front of my eyes, seeing the sun starting to set at the end of the day. Exactly on this day, we all join together to celebrate one important thing that holds a place in my heart forever. There will only be one name that is special to me. He will always be here. In this moment, I'm standing right here, watching the stars alight. With Emmanuel, God is with us, for he gives me hope, happiness, and even faith. In this moment, I'm here, proud to be. ኢየሱስ ጌታዬ ወለዶ ብኸምዚ ክዓቢ ክትርኢ ከለኻ ካብ ዝዓቢ ሓጎስ የለን እግዚኣብሔር ኣብዚ ምድሪ እዚ ኣምፂኡ ንኸንቱ ኣይሓደገናን ንበረኸት ገይሩና እዩ በዚ ባህ ይበለና ክብርን ኣምላኽና ንሃብ ኢየሱስ ጌታዬ ክብርን ኣምላኽ ይኹን ካብዚ ቀፂልና ስለ ሃገርናን ስለ ህዝብናን ንጽልየሉ ጊዜ እዩ ስለ ሃገር ክንብል ከለና ስለቲ ህዝቢ ስለቲ ክርስቶስ ደሙ ዘፍሰሰሉ ሰብ እዩ ስለቲ መሬት ወይ ስለቲ ካልእ ጥራይ ኣገዲስና ኣይኮነን ግና ክርስቶስ ዝመተሉ ሰብ ስለ ሃገርና ኣብ ቅድሚ እግዚኣብሔር እስኪ ካብ ዘለናዮ ተሲእና ስለ ህዝብና ክንጽሊ ኢና يقرب لنا ودعيون مكرنا زمن سلام عرفت مسقانا
ويتاسرلنا يقرب لنا ودعيون مكرنا زمن سلامن عرفتن مسقانا ويتاسرلنا يا رب الإግዚአብሔር محرت كال أخ እግዚአብሔር نهزب قات أمت እግዚአብሔር قويتا بقدمي خان قرب لنا سلا هاجرنا أبا خان متسألنا እግዚአብሔር بهداتنا عخا كمل لخ እግዚአብሔር أب تحت تسألالخنا فكا እግዚአብሔር بناتكا ጸጋን بناتكا محرتن كنبر እግዚአብሔር لب ህዝብና ናብኻ ክምለስ እግዚአብሔር ጎይታ እግዚአብሔር ርኢናካ ኢና በሐቂ ብዝሓለፈ ግዜ ኩሉ ንስኻ ተኣሚንካ ኢኻ ጌርካልና ኢኻ እውን እግዚአብሔር በረኸትካ ርኢና ኢና እግዚአብሔር ሕጂውን ጎይታ ናብኻ ንምለስ ኣለና ምሕረተኛ ኣምላኽ ኢኻ እግዚአብሔር ናብኻ ንቐርብ ኣለና እግዚአብሔር ናብ ካልኣይን ጥምትን ኢና እግዚአብሔር የቕረበለልና እግዚአብሔር ቅዱስን ዘላለማውን ዝኾንካ እግዚአብሔር አምላኽና ነመስግነካ ኣለና ዘመናት ክሓልፍ ዘመናት ክቕየር ኩነታት ክቀያየር እግዚአብሔር እስኻ ግና ኣብ ዙፋንካ ጸኒዕካ ትነብር እትሰምዕ እትምልስ እትርኢ እትረድእ አምላኽ ኢኻ መሆን ነመስግነካ ኣለና ጎይታ እግዚአብሔር ኣቦ ነቶም ናብኻ ዝቐርቡ ነቶም ምሕረትካ ዝደልዩ ነቶም ገጽካ ዝደልዩ እግዚአብሔር ገጽካ ትመልስ አምላኽ ኢኻ እሞ ገጽካ ምለሰልና ንብለካ ኣለና ጠምተና ንብለካ ኣለና ረአየና ንብለካ ኣለና ንስኻ ጥራይኻ ተስፋና እግዚአብሔር ንስኻ ጥራይኻ እግዚአብሔር ንምድርናን ንሃገርናን ንህዝብናን እትፍውስ እግዚአብሔር መፍትሒ ካብኻ ጥራይ ዘሎ እግዚአብሔር ኣብ ኩነታት ኣይንጥምትን ኣብ ነገራት ኣይንጥምትን እግዚአብሔር ኣባኻ ግና ንእመን ኣለና ነገርና ኩሉ እግዚአብሔር ናብ ሓጎስ ክትልውጦ ኢኻ እሞ ነመስግነካ ኣለና ህዝብኻ ኩሉ ናብኻ ናብ ምምላስ ክትቅይሮ ኢኻ እሞ ነመስግነካ ኣለና ኩሉ ነታ ምድሪ እተሓስበ ክፉእ ድማ ብጎይታ በኢየሱስ ክርስቶስ ሽም ስልጣን ካብኡ ክርሕቕ ንጸልይ ኣለና እግዚአብሔር ኦምና አምላኽ ኢኻ ምስጋናኻ ኣብ ህዝብና ክንርኢና እሞ ነመስግነካ ኣለና ጸሎትና ሰሚዕካ ክትምልስ ኢኻ እሞ እግዚአብሔር ነመስግነካ ኣለና ጎይታ እግዚአብሔር ኣቦ ደጊምና ድማ ነመስግነካ ከምዚ ዝበለ ዕድል ሂብካና ንዓይንና ኣሕዋተይን ድማ ደው ኢልና ስለ ሃገርና ክንጽሊ ክንማልድ እዚ ዕድል እዝን እዚ ኣፍ ደገዝን ከፊትካልና ኢኻ እሞ ነመስግነካ ኣለና ጎይታ እግዚአብሔር ኣቦ ስለዛ ነብረላ ዘለና መሬትን በረኸትን ኩሉ ድማ ካባኻ እሞ ነመስግነካ ኣለና ኣብዚ ምድሪ እዚ ድማ ንበረኸት ጌርካና ኢኻ እሞ እግዚአብሔር ሓይልኻ ክንነግር ምድሓንካ ክንነግር እግዚአብሔር ጸጋኻ ይዕጥቐና ንብለካ ኣለና ንብዙሓት ንበረኸት ክንከውን ኣብዛ ምድሪ እዚኣ ድማ እግዚአብሔር ቃላትካ መልኣና ንብለካ ኣለና ቃልካ ይፈውሲ እግዚአብሔር ጸጋኻ ይፈውሲ ንብዙሓት ንምሕረት እንኸውን ንብዙሓት ንበረኸት እንኸውን ክትገብረና ኢኻ እሞ ነመስግነካ
ጎይታ እግዚአብሔር ስለ ጸንሐና ጊዜ ኩሉ ተመስገን ተሪፉ ዘሎ ጊዜና ድማ እግዚአብሔር ንስኻ ባርክ በስም ኢየሱስ አሜን ኢየሱስ ጎይታይ ክብርና አምላኽና ይኹን እንኳዕ በሰላምን በደሓንን ናብ ቤት እግዚአብሔር መጻኹም ንመጀመሪያ ጊዜ ዝመጸ ጋሻ እንተዳለና ክንላለየኩም ሰላም ክንብለኩም እስኪ ኢትኩም አርኢኒ ንመጀመሪያ ዝመጸ ጋሻ እንተሎ ሓራይ ሓወይ በዚ ኢድሪ ኣለኹ ሽምካን ዝመጸ ኸይሉ ቦታን አቢ ካብ ጋርጋሪ እንኳ አብዳሃን መጻኻ እግዚአብሔር ይመስገን ክብርና አምላኽ ይኹን ካልእ ጋሻ ተዳለና ኮይኑ ጋሻ ይብለን ኢየሱስ ጎይታይ ክብርና አምላኽና ይኹን መደባትና ሁሉ ከም ዘለዎ ንምዝኽኻር ዝኣክል ኩሉ ጊዜ ረቡዕ ካብ ሰዓት 6 ናይ ወንጌል አገልግሎት ኣለና አሕዋትና ኣብዚ መጽኦም ዝጽልይሉ ወጽኦም ድማ ወንጌል ዝምስክሩሉ ጊዜ ስለ ዘሎ ኩላትና ኣብዚ ክንሓብር ዕዱማትና ከምኡን ቀዳም ካብ ሰዓት 5 ክሳብ ሰዓት 8 ናይ ጸሎትን ናይ ኣምልኾን ናይ ቃል ኣምላኽ ጊዜ ኣለና ኣብዚ እውን ኩላትና ክንመጽእ እግዚአብሔር ይደግፈና ኢየሱስ ጎይታ እዩ ከምዚ ንሪኦ ዘለና ድማ ሰንበት ኣብ 3 እብረ ኣለና ካብ ሰዓት 9 ዝጅምር ካልኣይ እብረ ድማ ካብ ሰዓት 11 እዚ ዘለናዮ ማለት እዩ ከምኡውን ሳልሳይ እብረ ካብ ሰዓት 5 ዘሎ ጊዜ ኣለና ኩላትና ጊዜ እናዓደግና ኣብኡ ንካፈል ኢና ኢየሱስ ጎይታ እዩ እዚ ዝሰርዐ እግዚአብሔር እዩ ከምኡውን ሶኒ ሶሉስ ሐሙስ ካብ ሰዓት 8 ብዙም ዝመሓላለፍ ናይ ጸሎት ጊዜ ኣለና ኣው ድማ ኩላትና በዚ ጽዕመና ንጸሊና ናይ ደቅና ድማ ካብ 13 ዓመት ንላዕሊ ዘለዉ ኩሎም ደቅና ዓርቢ ካብ ሰዓት 6 ካብ ሰዓት 6 ፈረቓን ኣብዚ ቦታ ኣለና ስለዚ ኩላትና ደቅና ካብ 13 ዓመት ንላዕሊ ዘለዉ ኩሎም ሒዝናዮም ናብዚ ንምጻእ ከምኡውን ብዙም ዝመሓላለፍ ሶሉስ ካብ 1 ክሳብ 3 ዓመት ዘለዉ ሶሉስ ሰዓት 6 ክሳብ ሰዓት 7 ዘሎ ጊዜ ከምኡውን ሐሙስ ካብ 3 ስጋዕ 6 ዓመት ዝዕድሚኦም ዘለዉ ደቅና ድማ ንሐሙስ ካብ ሰዓት 6 ክሳብ ሰዓት 7 ዘሎ ጊዜ ኣለና ክብሪ ንኣምላኽና ይኹን ኢየሱስ ጎይታ እዩ ኢየሱስ ጎይታ እዩ እግዚአብሔር አምላኽ ዝተመስገነ ይኹን ኣብ ውሽጠይ ዘላ ሓንቲ ሓፀር ጥቕሲ ከንብቤ እሞ ናፍቲ ዝቕፅል ዘሎ ቃል እግዚአብሔር ክንሓልፍ ኢና ኢየሱስ ጎይታ እዩ ግናኸ ኣቱም ፍቁራተይ ኣብ እግዚአብሔር ሓንቲ መዓልቲ ከም 1000 ዓመት 1000 ዓመት እውን ከም ሓንቲ መዓልቲ ምዃኑ እዛ መዓልቲ እዛ ነገር እዚኣ ኣይትሰወርኩም ጎይታስ ኩላትኩም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ተስፍኡ ኣየደንጉዮን እዩ መዓልቲ ጎይታ ግና ከም ሰራኡ ኸይና ክትመጽእ እያ በኣኣ ሰማያት ጥዋዕዋዕ እናበለ ክሓልፍ እዩ ፍጥረት ሰማይ ብመስሪ ብረስኒ ክነክኽ ምድሪ ኣብኣ ዘሎ ግብርታትን ክነድድ እዩ ደጊም ነዚ ኩሉ ዝፈላለየ ካብ ኮነ ስሊኡ ሰማያት ብሓዊ ክመኩ ዝፈላለዩ ፍጥረት ሰማያት ብረስኒ ዝመከሉ ነቲ ምጽኣት መዓልቲ ኣምላኽና እናተጸበኽምዎን እናቀላጠፍኩምዎን ብቅዱስ ንብረትን ብፍርሃት እግዚአብሔርን ከመይ ዝበለ ክትኮኑ እዩ ዝግባአኩም ንሕና ግና ከምቲ ተስፋ ጽድቂ ዝንበረሉ ሓድሽ ሰማያትን ሓድሽ ምድርን ንጽብዕ ኣለና ስለዚ ኸኣ ኣቱም ፍቁራተይ ነዚ እናተጸበኹምሲ ብዘይነውርን ብዘይመንቅብን ብሰላም ኣብ ቅድሚኡ ክትርከቡ ተጋደሉ ሃሌሉያ ኢየሱስ ጎይታ እዩ ኢየሱስ ክመጽእ እዩ
ኢየሱስ ክምለስዩ ግናኸ ሓንቲ መዓልቲ ከም ሽሕ መዓልቲ ኣብ ቅድሚ እግዚአብሔር ምናልባት ዝድንጉ እንተዳ ዝመስለኩም ኣሎ ኮይኑ ምናልባት ዝድንጉ መስለና እንተዳ ኣሎ ኮይኑ ኣብ ቅድሚ እግዚአብሔር እዚ 2000 ንብሎ ደለና ሓንቲ መዓልቲ ክብረና ኣምላኽ ይኹን ግናኸ ምድንጓዩ ምኽንያት ከ እንታይ ይብላ ኣሎ ብዙሓት ናብ ድሕነት መታን ክመጹ እዩ ክብረና ኣምላኽ ይኹን ንዖም ጥራይ ዘይኮነ ኣነን ስኻትኩምን እቶም ብጎይታ ኢየሱስ ኣሚንና ዲሕና ደለና ድማ ብጽድቅን ብዘይ መንቅብን እንርከበሉ ጊዜ መታን ዕድል ክንረክብ እዩ ክብረና ኣምላኽ ይኹን ሎሚ ኣነን ስኻትኩምን በዚ ክንመላለስ እግዚአብሔር ይደግፈና ህይወትና እናፈተሽና ክንነብር ኣብ ዘመን እዚ እግዚአብሔር ይርዳአና ኢየሱስ ጎይታ እዩ ሕጂውን እግዚአብሔር በቃሉ ክዛረበና እዩ ቅድሚኡ ግን መባእን ዕሽረን ክዋጻይ ስለቲ ዝዋጻእ መባእን ዕሽረን ኩላትና ንጸሊ እግዚአብሔር አምላኽና ነመስግነካ ኣለና ጎይታ እግዚአብሔር ስለ ጸንሐና ጊዜ ሁሉ ተመስገን ሕጂውን እግዚአብሔር እቲ ንዓኻይልና ዘምጻናይ ኩሉ እስኻ ክትባርኾ ብኡ ድማ እግዚአብሔር ክትባርኸና ንጸሊ ኣለና ጎይታ እግዚአብሔር ስለ ጸንሐና ጊዜ ተመስገን ስለ ዝመጽእ ቃል ኩሉ ድማ ነመስግነካ ብስም ኢየሱስ አሜን መንፈስ ቅዱስ ትረድኹ ለጊዜ እግዚአብሔር ይመስገን ከመይ ቀኒኹም ክብር ሁሉን አምላኽና ይኹን ኢየሱስ ክርስቶስ ጎይታ እዩ ኩላትና መልእኽቲ ጳውሎስ ናብ ሰብ ሮሜ ምዕራፍ 16 ክነውጽኢና ካብ ፍቕዲ 24 ክሳብ መወዳእታ 27 ዘሎ ክፍሊ ሓቢርና ክነንብብ ኢና خبر عالم لاخ كم تقول لك زين قبرو كاب زلنا يحاف كنبلينا مو ويتاي باركم از قدوس قال دما عبيرنا خنا نببينا رومي ምዕራፍ 16 كاف فقدي 24 كسام وداتا بسم ጎይታ ኢየሱስ ከምብወይ ነቲ በወንጌላይን በስብከት ኢየሱስ ክርስቶስን በመግሃድ እቲ ካብ ዘለዓለም ተሰዊሩ ዝነበረ ሕጅግና ተገልጸ ምስጢር በዚ በቲ በጽሕፈት ነቢያት ወን በትእዛዝ እትናይ ዘለዓለም አምላኽ ንምእዛዝ እምነት ንኹሎም አሕዛብ ተነግረ ምስጢር ነቲ ከጽናአኩም ዝከአሎ ነቲ በይኑ በዓል ጥበብ አምላኽ በኢየሱስ ክርስቶስ ንዘለዓለም ክብር ይኹን ነው ጸጋ ጎይታና ኢየሱስ ክርስቶስ ምስኩላትኩም ይኹን አሜን ይብል እግዚአብሔር ይመስገን ሐጢር ጸሎት ንጸልይ አይዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለ ዝረፍድ ዚ እግዚአብሔር አቦ ተመስገን ስለ ዝነበረና ናይ ዝማሬ ናይ አምልኾ ጊዜ ሁሉ ነኽብረካ ነመስግነካለና ወአምላኽ ህጅ ድማ ንጽልይ በሽም ጎይታ ኢየሱስ ክርስቶስ ንስኻ በቅዱስ ቃልካ ጌርካ ክትዛረበና ጎይታ ክትምህረና ድምጽኻ ናብ ልብ ነፍስ ወከፍና እግዚአብሔር ከተመጽ
وأملاخ نسخة دم እግዚአብሔር አቦ ክትዛረብ ከለኻ ንሕና ንሰምዕ ኩላትና ድማ ጎይታዬ ናብ ቃላትካ ክነድህብ መታን ትብለና ሁሉ እግዚአብሔር አቦ ክነስተብህል መታን በኢየሱስ ክርስቶስ ስም ንቃልካ እግዚአብሔር አቦ ዝተኸፍተ ልቢ ዝተኸፍተ እግዚአብሔር አቦ የኢንቲ እግዚአብሔር የእዛን ክትበና بشم ኢየሱስ ክርስቶስ ንልምነካለና ጎይታ ናይ ዝዛረብ ባሪያ ኻውን ክትረድአኒ ስኻ እግዚአብሔር አቦይ በአይ ክትሐልፍ በዘማዓልት እዚ ንህዝብኻ እግዚአብሔር አቦ ክትብሎ ዘለካ ዘበለ ሁሉ እግዚአብሔር አቦ ከይተኸልከልካ ክትዛረብ እግዚአብሔር ናአኻ አሚነ አብዝ ደው ይለለኹ ስኻ ድማ ኸሙስ ለትገብር የመስግነካን የኽብረካን ኣለኹ ጎይታ ዝግዜ እዚ ሰዓት እግዚአብሔር አቦ ንስኻ ተረከብ በመንፈስካ ማእኸልናኹን ክብርኻ መንፈስካ ህልውና ኸነዝቤት ነዚ ጉባኤ እዚ ይምላእዮ ብሽም ኢየሱስ ክርስቶስ አሜን ጎይታ ኢየሱስ ይባርኩም አብዘለኹም መኸፈሉ እግዚአብሔር ይመስገን አብዛ ዓመት እዚ በእምነት እንመላለሰሉ ዓመት ብዝብል ጎይታ ከምዝረዳአና ብዙ ሐሳባት ብዛዕባ እምነት ሪና ነርና እዚኣ ካብታ ናይ መወዳእታ ካልአይቲ ሰንበት ያ بدهر زيانا إذا أمت زيحان تسنبت ترى زلاتنا أمنت هيوتنا سلزخونة كم تمسحف كدوس زبل الناس صادق بأمنتيو بهيو زنبر سلازينا إسران حدن ترى يكونس تنابرنا كله هيوتنا كله سي بأمنت سلنبر نقد سلونا جريو نجر جندما كم أب تيما درجة دما أبز أمت زي كن ريو قنينا لنا بزوح أرستاتو كوا أبلبي انتلوني جن منفس قدوس زدليوس أبز أمت زي تغن رخبو زلنا رخيبنا إليه ده أمن لما قلتنا يمتق على لحنتي أرستغن رأي باهبلني أمنت كابرومي مراف أسرت شدشته زنزن ببنين قطرتات مسحنت نجارات تحيزونا اللومو أمنتن مأزازن حبيرنا خن رأيني ناكزي أبير مسجن نابو قد ممسايجن أمنت درجاتات اللو levels of faith اللو نابتزعبية زبهال ناي أمنت درجة نمبصحسي مصحف قدوس زبلنا درجاتات اللو كل جزيسي إننا وسخنا إننا قصلنا نكيد يقبأنا انت بزيحنا يو بزح درجاتات كوانت اللو لما قلتقن كم مأتوي نابزي ناب رومي مرافا سرت شدوش تقد ممساي أربعة درجاتات ناي أمنت كنري باهي بلني اتقدم هاي درجة ناي أمنت تزتحت درجة مالتيو زي ما أمانيو faithlessness يو كما يقول كذا أنا زي ما أمان دا درجة أمنت تبلوخه بقلوك تبلو ندخلو زي ما أمان انتلو دا زي ما أمان انديو بكا بحافشو أب أمنت كنت همسو كنبل نخلينا نجر جن سلست عامت نقولت يسوع كريستوس نزس أبا سبيو كمتباهلولو توماس قويتنا يسوع كريستوس دهرتن سأياب تجلس الله ما قلتي أب تأسو جزا فريهم تشجرهم تأسيهم لو أبزنا برولو جزا قويتا سلامنا أخذكم يخون إلوس أما أخلهم تجلسوا بزا ما قلت زيا توماس مسؤول ما ينبرن نا نتوماس مسرخبو توم كالوت دك مزامرت توماس يلومو يسوسكو رينا يو ماتيونيرو مسبلو توماس او اي امنن يلو انا يلو اصابتي ابداو ايداي دما بملتا ابز غورنون تزيئتيس اي امنن يلو زغرم زربا يتزاريو دهار دما كمندغنا گن سنبت أبتخال أيضا ما بزت أكولو توماس ونابز نبرلو جيزة يسوع ترخيو يسوع دهراي نتوماس انتاي لو مسلكم دهار كأن توماس سيبلنا نورا أيون مسبلهم مالتيو أتصابها تازبلها كاليو داجيمولو نابزي أمس نأداوي رأ إدكاون نابز أمس أمو ناب قون نيسي يأتو مسبلو سنتاي لو مسلكم أمان بر زي أماني أي تخوني لو سلس عامت مس قويتا زغد توماس بإنجليش faithless أمنت زي بلو زي أمان غينو مالت السوزة أمن مزرئي
እሱ ዘአምን ምዝትንክፍ ነህና ግን እንታይና ንብል ደለና በእምነት እንበር በምርአይ ኮንና እንመላለስ ዘሎና እስኪ ንበሎ በእምነት እንበር በምርአይ ኮንና እንመላለስ ኢየሱስ ጎይታዩ ዘይመእማን ካባና ይውደቅ ዘይመእማን ምሳና በኢየሱስ ክርስቶስ ስም አይስገር አብዛ ዓመት እዚ አኻባና በኢየሱስ ክርስቶስ ስም ይርገፍ አቱም ሰባት ይርገፍ ነህና ግና አመንቲና ነአምን ድማ ነቲ ንሪኦ ደይኮናስ ነቲ ዘይረአይና ነአምን ኢየሱስ ክርስቶስ ጎይታዩ ስለዚህ እዚ ሓደ ደረጃ እዩ ካብዚ ድማ ንቀጽል እንታይ ይብል መስለኩም አብሮም ምዕራፍ 10:14-15 ድማ ድኹም እምነት ድብሎሎ ዊክ ፌዝ ምዕራፍ 10:14-15 ክትርእይዎ ከለኹም እቲ ጉዳይ እንታዩ ገለ ሰባት ካብ ዕዳጋ ዝተገዝአ ስጋ እንታይ ይገብሩን እዮም አይበልኡን እዮም አይበልኡን ድማ ጥራይ ደይኮነስ ነቶም ዝበልኡን እንታይ ይገብሩ እዮም ይፈርድዎም እዮም ስለዚህ ንኦም ጳውሎስ እንታይ ልዎም መስለኩም ድኹም እምነት 11:1 ሮሜ ነቲ በእምነት ይሉ ድኹም ዝኾነ ብናይ ጥርጥር ከይተኸራኸርኩም ተቀበልዎ እዚ ዊክ ፌዝ ይዘለው እዚ ዊክ ፌዝ ዝበሃል ድኹም እምነት ዝተባህለ እንታይ መስለኩም ነቲ ማይነር ሜጀር ዝገብር እዩ ብዛዕባ ክርስቶስ አይኮነን እኮ ብዛዕባ ወንጌል ብዛዕባ መስቀል ደይኮነስ ብዛዕባ ብልእን ምስታይንሲ ዋና ነገር ገይሩስ ንኻልኦት ዝፈርድ ምስካልኦት ሲክነብር ዝጽገም እዩ ስለዚህ ነዛ አይነት እምነት ጳውሎስ ድኹም እምነት ይለው እዙን ሓደ ሌቭል ናይ እምነት እዩ ቅጽል ድማ ክነብላ ጎደሎ እምነት ድማ ድበላሎ ኣብ ብዙሕ ቦታታት አሎ ነገር ግን ሓንቲ ጥራይ ክወስድ ተዝክሩ ዶ ማቴዎስ ወንጌል ምዕራፍ 10:4 ጎይታና ኢየሱስ ክርስቶስ ናብቶም ኣብ ጀልባ ዝነበሩ ደቀ መዛሙርት ብልዕልቲ ማዕበል ብልዕልቲ ማይ እናሰጎመ ክመጽእ ከሎስ ጴጥሮስ ካብ ኩሎም መጀመርያ ምትሓት ይመስልዎም ነይሩ ዳሃር ግን ኢየሱስ ምዃኑ ምስፈለጡስ እንታይ ኢሉ ጴጥሮስ ንስኻ እንድሕር ኮይንካ ደኣ ኣዝዘኒ እምዋነውን ከማኻ ኸይድ ኢሉ ኢየሱስ ጎይታ እዩ ኣዝዘኒ ኢሉ ካብ ካልኦት እኮ ብጣዕሚ ዝበለጸትን ዝሓሸትን ነገር ኢሉ ኢየሱስ ኣብ ልዕሊ ማይ ትኸይድ ኣለኻ እንድሕር ኮይንካ ሓንቲ ነገር ተረዲኣቶላ እስኻ ድማ እንድሕር ኣዚዝካ ኒ ቃልካ ተሂብካ ንሲ እቲ ኸጥሕለኒ ዝኽእል ንፋስን ማዕበልንሲ ከምቲ ንስኻ ኣብ ልዕሊኡ ክኸይድ ይኽእል ኢሉ ኣሚኑስ ኣዝዘኒ ኢልዎ ነኣ ኢልዎ ኢየሱስ ጎይታ እዩ ነኣ ምስ በሎስ ኣብ ልዕሊ እቲ ማይ ኣብ ልዕሊ እቲ ንፋስ ኣብ ልዕሊ እቲ ማዕበልሲ ከም ኢየሱስ ከይዱ ክንደይ ስጉምቲ ከም ዝኸዳ ይንፈልጥን ግን ሰጊሙ ከይዱ ድማ ዳሓር ግን ሓደ ነገር ኮይኑ ነቲ ማዕበል ነቲ ንፋስ ክጥምት ምስ ጀመረ ይብለና ጴጥሮስ ድማ እንታይ ክኸውን ጀሚሩ ክትሕል ጀሚሩ እታ መጀመርያ ተሰኪማቶ ሒዛ ዝኸደት ቃል እያ ነቲ ቃል እንድሕር ኣሚንና ኣብ ልዕሊ ኩሉ ዘጥሕለና ዝመስል ንፋስን ማዕበልን ኩሉንሲ ሂዙና ክኸይድ ይኽእል እዩ ነገር ግን የኢንቱ ካብዚ ኣልኢሉስ ናብ ምንታይ ገይርዎ ናብቲ ንፋስን ማዕበልን ገይርዎ እዚ ክገብር ምስ ጀመረ ጴጥሮስ ክትሕል ጀሚሩ እቲ ጽቡቑ ኢየሱስ ኣብ ጥቑ ስለ ዝነበረ ኣድህነኒ ኢሉ የእውዩ ኢየሱስ ድማ ከም እንደገናስ ብኢዱ ሓዞ ይብለና ሽኡ ኢየሱስ ኢዱ ዘርጊሁ ሓዞሞ ሃለ ግን ዝተዛረቦ ዘረባሎ ኣታ ጎደሎ እምነት ኢሉ አንታ ጎደሎ እምነት መጀመሪያስ ነቲ ቃል ተኣሚንካስ ከሄድካዶ አይነበርካን ተዓዚዝካስ ኣብ ልዕሊኡ ከሄድካዶ አይነበርካን ሕጂ ግን ንምንታይ ኩነታት ካደ ኣትሪ ኣለኻ ልትል ፌዝ ጎደሎ እምነት መጽሐፍ ቅዱስ አይነግረናን እዩ በቃ በድሕሪ እዚኣ ዘሎ ኣነ ከም ዝመስለኒ ግን whatever steps ዝኸደን ጴጥሮስ ክምለስ ከሎ ኢየሱስ ተሰኪሙ ናብታ ጀልባ ዝመለሰው አይመስለንን ካብቲ ማዕበል አውጪው ከም እንደገና እታ ዝኸዳ ስጉምትስ ከም እንደገና ክምለሳ ዝገበሮ ይዝመስለኒ ንኢየሱስ ርዳአን ደግፈን ዘይ ምእማነ ይደግፍ ክንብል ከሎናስ ይመጽ ይደግፈና ኢየሱስ ጎይታ እዩ
ራባይ አይነት ግን ዝተናዕደ እምነት ግን አብ እምነት ግሬት ፌዝ ዝብለው ኢየሱስ ባዕሉ ይልዎ ናይ ክልተ ሰባት እምነት እዩ ክልቲኦም ድማ ካብ ወገን አሕዛብ እዮም ነይሮም ታንተ ኸናዕናዊት ሰበይቲያ ስለ ጓላ ምንጋፍ ዘልያ ዝነበረት ጓላ ናብ ኢየሱስ ዝመጸት ያ ኢየሱስ ከናግፈላ ዲሊቨር ከገብረላ ሃራኽ ገብረላ ምስለመነቶ ኢየሱስ ዝደፍ አይነት ዝመስል ዘረባ ተዛሪበዋ አይ ናይ ውሉድ እንጀራሲ ነኽላባት አይወሃብን ይልዎ offended ክትከውን ባይ ኩሉ መንገድ ድኽንሪኦ ከለናሲ ዝግባ አዝነበረት ሳግን ቀሊል ሰባይ ነበረት አይ ፍርፋሩን እኮ አኽላባት ይበልዑም እሱ ታፍርፋር ካባኻ ተወጪአሲ ተአኽለኒ አና አይ ዝብልሲ ችግር የለን ይላቱ ተገሪሙ በአ ከምዛ አይነት እምነት አብ እስራኤል የለን አይራኹን አባይ እምነት ግሬት ፌዝ ተኻላ አይሰብ ድማ እሱን አሕዛብ ሓለቃ ሚእትዩ ናብ ኢየሱስ መጽዩ ንሱን ብዛዕባ ጊልያ ናቱ ኢየሱስ ካህወሉ መታንዩ ናቡ መጽዩ ናብ ኢየሱስ መጽዩ ምስለመኖ ኢየሱስ ድማ መንገዲ ምስኡ ክጅምር ብግስ ምስበለ ኖ ኢየሱስ ይልዎ መሳይ ናብ ገዛይ መምጻእ መታውሲ ኤርሌካንዩ አነውን ብቁ አይኮንኩ አብተህተ ይልዎ አና በስልጣን የዘለኹ ብለይ ስልጣን አሎ ብትሕተይውን ዝእዘዙለው ነታሓደ ነአ ተይለዮ ይመጽ ኪድ ተይለዮ ድማ ይኸይድ ስለዚህ ንስኻ ናብ ቤተይ መእታው የለካንዩ ዝገርም ዘረባ የተዛሪቡ ሓንተ ቃል ጥራይ ዋው ኢየሱስ ጎይታዮ ክንደይ ተዛረብ ይልዎ ሓንተ ቃል ጥራይ ተዛረብ ሰብአይ እዚ እኮ አይሁዳዊ ብሉይ ኪዳን ደንበበውን አይኮን ኢሳይያስ 55 ገለ ዘንበባ ይመስልኩም በቃቲ ከማይ መስልዎ ካብላ ለመጽዩ ንምድር ድማ ከየስተ ከየጽገበ ከየብቆለ ከምዘይ ምለሲ እትቃል ከምዝኾነ ቃልካ ለይኹ ድማስ አናገፎም ዝብል አይነት ናይ ብሉይ ኪዳን ቃላትሲ ዘንበበይ ዝመስል ሰባይ ግን አየንበበን አይሁዳዊ ከማን አይኮነን ግና ናይ ኢየሱስ ክርስቶስ ቃል ሓንቲ ቃል እንታይ ከም ትገብርሲ አጸቢቁ ዝተረደአን ዝፈለጠን ሰብአይ ነይሩ ሓንቲ ቃል ጥራይ ተዛረብ ከሐዊ መስበሎስ ኢየሱስ ይብለና ማቴዎስ ምዕራፍ 8 ቁጥር 10 ሰሚኡ አስተንከረ ሰርፕራይዝድ ኮይኑ ኢየሱስ ነቶም ዝስብዎ ዘለው ድማ ከምዝ ዝበለት አባይ እምነትሲ አብ እስራኤል እኮ ከምዘይ ይረከብኩ በሐቅ ብለኩም አለኹ አብ እስራኤል ተዝረክብ ነይረ ከምዘይ አይመስተንከረንን ምክንያቱ ተንዛ አንቶ ይዝበልኩኩም አይነት ቃላሲ አለ ነዚ ዘይም በበሰብ ካብ ደገ ዝመጸዩ ግን ሓንቲ ቃል ጥራይ ተዛረብ ተቃልካ ጥራይ ተአኽለኒ ተሓንቲ ቃል ግን ነዚ ጊልያይ ክሕውየዩ ክፍውሶ ዝብልሲ አብቲ ቃል መጽዩስ ውድቅ ድበለ ሰብ ረኺቡ ኢየሱስ ክርስቶስ ጎይታዩ እምነት አባይ እምነት ይልዋ ግሬት ፌዝ ይልዋ አባይ እምነት ከምዛ አይነት ያ ነጥቃል ከምዘለወስ ተቀበልከ አብጥቃል ውድቅ መባል ኢየሱስ ክርስቶስ ጎይታዩ ሎም አልቲ እምባርናብተራይ ሮሜ ምዕራፍ 16 ተመጽ እምነት ምእዛዝ ትነጻጸል ነገር አይኮነት እንድገርመኩም ነገር እምነት ኩል ጊዜ ምእዛዝ ሐቢራ ያተኸይድ ሮሜ ምዕራፍ 16 ናይ መወዳእታ ክፍሊና አንብብናዮ ጳውሎስ በውዳሴው ንሮሜ ዛዚሙዋ ነአምላኽ በመውዳስ ዶክሶሎጂ ብልዎ በቃላት ጌሩስ ነአምላኽ ክብሪ አመሃብ ስለዚህ እዚያ ናይ መወዳእታ ናይ ሮሜ መጽሐፍያ ናይ ሮሜ ድማ ከተቀለላ خلص በዘን ምስጋና ይዝውደን ግን ጳውሎስ እዩ ዝጽፍ ዘሎ ጳውሎስ እንተሪኹሞ ድኾነ ከመስግን ይኹን ከመእተዊ ክጽልይ ይኹን ሰላምታ ክብ ይኹን ኩለንሲ እተን አቡ ዘቀምጠን ቃላት እላማ አለወን ባለን ተሪኹም መንሲ ትምርታት የንበር ስቂሉ ዝቀመጥ ነገር አብ ጳውሎስ የለን አብ ጳውሎስ አጻሐፋሲ ጅምር አቢሉ ሰላም ክብል ከሎ ነቱ ሁሉ አብት መጽሐፍ ክብሎን ዝደለየ ዘበለ ሁሉሲ በቁርብ ቃላት ጌሩስ ህብ የደብለካ በምስጋና ገይሩ ክዛዝም ከሎ ነተን ኩለን ዝበለን ዘበለ ሁሉንሲ እንደገና ይደምጸ ጳውሎስ ክጽፍ ከሎሲ ዘገርም አይነት ጸሐፋዩ ኢንፋክት በመልእታታ ሮሜ
ምዕራፍ 15 ካብ ቁጥር 21 ጀሚርኩም ክትከዱ ከለኹም ታናይ መወዳእታ ናይ ሮሜ አቡየን ዝጅምራ ንምንታይ ዕላማ ከም ዝጻሓፎ ሮሜ 15:21 ይነግረና ክሳብ 33 እዚ ብዙህ ትምርታት ኢንፋክት ዝነውሐት ትምርቱ ዝነውሐት ናይ ጳውሎስ መጽሐፍ ሮሜ አኮ ድማ ዲቅ ድበለ በቃ ትምርታትን ዶክትሪናትን ብዛዕባ ጽድቂ ብዛዕባ እምነት ብዛዕባ ኃጢአት ብዛዕባ ውድቀት ብዛዕባ ጽድቂ ሁሉ ዝተዛረበሉ በሐፂሩስ መጽሐፍ ቅዱስ ኢንሰመሪ በሐፃራ ዝብልዋ ሮሜ መጽሐፍ ክጽሕፍ ዝተበገሰሉ ምክንያት ደገርመኩም ነገር ፈንድሬዝ ካሐቶም ደግፉን ይብሎም ግን ነዚ ሁሉ ጳውሎስ ሰኢሉስ ደግፉኒ ንምባል በሐንት ላይንሲ አይክእላኒ ፊልጵ መጽሐፍ እኮ ነቲ ዝሃብዎስ ከመስግን ኢሉዩ ስለ ምስጋና ክጽሕፍ ከሎስ 4 ምዕራፍ ከይዱ ክንደይ ሐቅታት ክንደይ ትምርታት ዝተጠቅጠቀ 4 ምዕራፋት ኣብዚ ድማ ምዕራፍ 15 እንድህሪኢኹም እንታይ ይብል መስለኩም ካብ ቆሮንቶስ ኮይኑ ዝጽሕፈሎም ዘሎ ንሮሜ ናባኻትኩም ክመጽ ብዙ ዓመታት ብዙ ጊዜ ሐሲበ ግን ተኸልኪለ አይኮነለይ ሕጂ ግና ክመጽ ይልዎ ሮሜ በጳውሎስ ተመስረተት ቤተክርስቲያን አይኮነትን ስለዚህ ካልኦት አለው ናቡ ኣብ ሮሜ ከይዱ ምግልጋል ብዙ አይተራአዩ ግና ናብ ሓንቲ ካለ ቦታ ክሰግር ወንጌል ዘይተሰብከሉ ቦታ ክኸይድ ደልዩሎ ሐሳብ ገይሩሎ ፕላን ገይሩሎ ዝብገሰላ ዘሎ ድማ አንጾኪያ ካቡ በጣም ርሑቅ ስለዝኾነት ሕጂ ካለ ሄድኳርተር ክገብር ደልዩሎ ኣብ አውሮፓ ሳድማ ሮሜ ክትኮኑ ያደልዩ ስለዚህ ስንታይ ልዎም ናብ እስጳኛ አቢለ ክኸይደ ናብ እስጳኛ ክሐልፍ ከለኹ ግን እግረ መንገደይ ንኣኻትኩም ድማ እንታይ ክገብረኩሜ ክርኤኩሜ ናብ እስጳኛ ክሐልፍ ከለኹ ከም ተሰንዩኒ ድማ ስንታይ ይገብር ኢልዎም ይኣምነ ኢልዎም ከም ተፋኑኒስ ይኣምነ እንታይ ማለት እዩ ከም ተፋኑንስ ከምዚ ባስ ስቴሽን ትሬን ስቴሽን ሲ አፋንዎ ደይኮነስ ትርዳእኩም ያምሽ ንክርስቶስ አፋንዎ ሲ ብትሕስቶ ጌርካስ እንታይ ይግበሩ እዩ አፋንዎ ነቲ ቀጽለ ኻባኻትኩም ንዝኸዶ ዘለኹ ስራሕሲ ከም ተፋኑኒ ከም ትድግፉኒ ይኣምነ እዚ አኽብሎም እዩ ጽሒፉሎ እንታይ ይገብር ከም ዘሎ ራይት ናውን ነጊርዎ ግረ መንገደ ይደሃን ናብቲ መልእኽተይ ክመጽ ንኣይ ከጽንኦ ከለኹ ንባዕሉሲ ብጣዕሚ ስለ ዝገረመኒ ክሳዕ ክንድዝውን ነገራት ድማ በፍላይ ድማ ንፋይናንሱን ከምዝውን ክንድሪኦ ከም ዝግባአናሲ ስለ ቻሌንጅ ስለ ዝገበረኒ ክነግረኩ ኣብ ቆሮንቶስ ኮይኑ ዝጽሕፈሎም ዘሎ ሕጂ ናብ ኢየሩሳሌም ተበጊሱ እዩ ኩነታቱ ነጊርዎ ናብ ኢየሩሳሌም ክኸይደ بدهر يروساليم مسبصحكو ناباخاتكم كمص كم تنسو بلان زغبرا ايكونن كيدو ان فاكت بمعزرت منجد يخيدون بر كم تنسو بلان زغبروس بغزا رسو منجد اي مصان ግን ሳይ ሆይና ኤንዌይ ናብ ኢየሩሳሌም ዝኸደሉ ምክንያት ድማ ስንታይ እንተይልኩም ነታና ኣብ ኢየሩሳሌም ዘላ ማህበርሲ ካብ ኩሎም አሕዛብ ገንዘብ አኪቡላ ገንዘብ ድማ አኪቡስ ካልኦት ከማን አይኮነን ንሱ ባዕሉ ነቲ ገንዘብ ሲ ናብ ኢየሩሳሌም እንታይ ከገብረሉ ከብጽሄ አብናይ ጳውሎስ ይወትሪሁም አለሁም አገልግሎት ዘመኑ ክልተ ዓመት ዳአክል ነዚ ስራሕ አበይ ሳይድ ሚኒስትሪ ዳይኮነስ ዋና ነገሩ ኢየሩሳሌም ሁሉ ሰንበት በመዓልት ጎይታስ እና አከብኩም ጽንሁኒ ኢልዎም ካብ በዓል መቄዶንያ ካብ ብዘላ እሱ ዝረገጾም አውሮፓታት በዓል ቆሮንቶስ በዓል ፊልጵ በዓል ኤዥያ ዘለው ገላትያ ገለዘም ህጅ ቱርክ ዘለው ሀገራት ካብዙ ሁሉ ናይ አሕዛብ አብያተ ክርስቲያናት ቀሊል ገንዘብ አይኮነን በጣም ብዙ ገንዘብ አኪቡ ናብ ኢየሩሳሌም ይዙ ኸይዳሉ ነጊሩዎ ንምንታይ ዝገሩ ብዙ ምክንያታት አሎ እግረ መንገደ ስለዝኾነ ሃሃንትበት ብግልት ወገን ክንብሎሞ ናብታ መልእክተይ ክመጽ ናይ ኢየሩሳሌም ቤተክርስቲያን ስለዝደኸየት ሓደ ጥሜቱን መጽይዎም ግብረ ሐዋርያት ምዕራፍ ክልተ እኮ ንብረቶም ዘለዎም ገንዘብ ገለዎም ገዛ ገለ ሁሉ ሸይጦም እዮም ኣብ ማእኸሎም ድኻ ኸይህሉ ዝደገፉ። 10 ዓመት እዩ
ጥሜት ገለገለስ በርቲእዎም ደኺዮም የምዘለው ስለዚህ ጎደሎኦም ክምላእ መታን በሕዛብ አቢሉስ እንታይ ገብረሎም አሎ አክቡ የምጻሎም አሎ ነቶም አሕዛብ አብያተ ክርስቲያናት ዝብሎም ድማ እንታይ መስለኩም ታና ኢየሩሳሌም ማህበር ወንጌል ይባትኩም መንፈሳዊ ነገር አማቂላትኩም ያ ስለዚህ ስኻትኩም ብስጋን ተመለስኩም ላሲ ይግባአኩም ስለዚህ አክቡ የምጻሎም አሎ ነኦም ድማ አብዝኸዶ ዘበለ ሁሉ ጳውሎስ ወንጌል አብዝ ሰበኮ ዘበለ ሁሉ ቀዳማይ ዝመጾ ዝነበረ ምእግርጋርን ተጻብኦታትን ካብ ወገን አይሁዳውያን በፍላይ አብ አሕዛብ ከይዱ ክሰብከሉ ሕጂ ግን እንታይ ከሪኦም ደልዩ መስለኩም ጳውሎስ ወንጌል ንአይሁድን ንሕዛብን ሓደ ድገበረ ምዃኑ ጽቡቅ ገይሩ ዝኣምንን ዝነገረናን እንዲሁ ብግብሩን በፕራክቲካል ነገሩን ከሪኦም ደልዩ ናይ አሕዛብ ክንድዝ ዝኣክል አኪቡሲ ነታና ይሁዳ ቤተክርስቲያንሲ በሉ ረአዩ ስኻትኩም ትናይ መንፈሳዊ ነገር ካብዚያ ዝተበገሰላ ዝጀመረ ወንጌል ዘመቀልኩም ሰባት አይከሰርኩምን ከመይ አይነት ፍቅሪ ከመይ አይነት ነገር ብዛዕባኹም ከም ዘለዎም ሲ ረአዩሉስ ሓደ ከገብሮም መታን አብ ፕሮጀክት ሂዙ መጽዩ anyway ጅናብ ዝነገረ ይክመጽ ጳውሎስም በአር ነዚ 16 ምዕራፋት ደአክልሲ ንሓንት ነገር ከኸይድ ክድግፉኒ ይኹም ነዝብልሲ በብዙ አይነት ትምርታትን ቃላትን ገይሩ ዝመልአ ሰብአይ እምባር ውዳሴ ድማይሉ አሞዳታ ክዛዝም ከወድስ ከሎሲ ስቂሉ ደይኮነስ አብ ውሽጠን ዘቀምጠን ቃላሲ ኩለን አብሮሜ ዝተባህላ መዛዘሚ አይነት ነገር እዩ አነ አብ ሓንተ ሓረጌ ከድህብ ካብዘን ኩለን ጥቅስታት ሰለስተ ሐሳባት ግን ክርኢና እተን ሰለስተ እንሪአን ከነግረኩም ዳህራይ በብተራ ክንሪኦም ኢና ብዛዕባ ወንጌል ብዛዕባ ምእዛዝ ብዛዕባ ክብሪ እታ አነ ከድህበላ ዝደለኹ ግን ዋና ነገረይ እንታይ አመስለኩም በቲ ብጽሕፈት ነቢያትን ብትእዛዝ እትናይ ዘለዓለም አምላኽ ንምእዛዝ እምነት እትብል ቃል ንምእዛዝ እምነት ንኹሎም አሕዛብ እተነግረ ምእዛዝ እምነት ሕጂ ወንጌል አርባዕተ ነገራት የምጽዩ ተንሬን ሰለስቴና ጆኹም አይደናገረኩምኔ በብተራኽን መጸኒና ወንጌል ክንገር ከሎ እምነት ይፈጥር ቃል እግዚአብሔር ክንገረና ከሎስ እምነት አብልብና ይመጽእ እዚ እምነት እዚ ድማ ናብ ምንታይ የምጻና መስለኩም ናብ ምእዛዝ የምጻና ኢየሱስ ጎይታ እዚ ምእዛዝ ድማ እንታይ የምጽእ መስለኩም ንእግዚአብሔር ሲ ክብሪ የምጽእ ወንጌል ምእዛዝ የምጽእ እቲ ወንጌል እምነት የምጽእ እቲ እምነት ድማ ናብ ምእዛዝ የምጻና እቲ ምእዛዝ ድማ ንእግዚአብሔር ዘኽብር ይኸውን አብዛን ክፍል እዚአን እምበአር ግን ሰለዋ ሰለስተ ነገራት ክንሪአን ጅምር ከብል ከሎ እንታይ ኢሉ ይዝጅምር መስለኩም ነቲ ብወንጌለይ ይዝብል ብወንጌለይ ዛባ ወንጌሊና ዳመይ ትንሪያ እጅ ጳውሎስ ብወንጌለይ ክብል ከሎስ ወንጌል ንሱ ክሪኤት ድገበሮ ንሱ ዝሰርሖ ገይሩ ማለቱ ደይኮነ ወንጌለይ ክብሎ ከሎ አነ ህይወተይ ዝሃብኩዎ ወንጌል እታ አነ ዝሰብኮ ወንጌል ሕጂ ኦነርሺፕ ይወስዱ ኢንፋክት ነፍስ ወከፍናውን ህይወትና ነዚ ወንጌል ዝንድሕር ሂብና ወንጌለይ ክንብሎ ይድግባአና ከም ጳውሎስ ክንጽራልና መታን ገላትያ ምዕራፍ 1 ከንብበልኩም ቁጥር 11-12 እምባርሲ አህዋተይ ኢሉ አነ ድማ በመግላጽ ኢየሱስ ክርስቶስ እምበር ካብ ሰብ አይተቀበልኩዎ ናይ ተማሃርኩዎን እሞ እቲ በአይ ተሰብከ ወንጌል ከም ቅድሰብ ዘይምዃኑ አፍልጠኩም አለኹ ስለዚህ ሕጂ እሱ ዝሰብኮ ወንጌል ንኡዩ እንታይ ዝገብሮ ዘሎ ወንጌለይ ድብሎ ደሎ እምበር ወንጌል ንሱ ክሪኤት ገይርዎ ማለት አይኮነን ግን ነዚ ወንጌል እዚ ተልእኾ ዝተዋህቦ ነዚ ሚሽን ዝተዋህቦ ሲ ኦነርሺፕ ግን ወስዱ ነና ሁላትናውን ከሙ ኦነርሺፕ ግን ወስድ ነዚ ወንጌል እዚ አለው ሮቡ ድሰብኩ አለው ኻልኦት ወንጌል ድነግሩ ክንብል ደይኮናስ መንባረይ ሲ ነዚዩ ስለዚህ ወንጌለይ ክንብሎ this is my mission ተልእኾ ይዝዩ ዝነብረሉ ምኽንያት ሲ እዚዩ ክንብል ከም ጳውሎስ ይግባአናዩ ስለዚህ ጳውሎስ መንበሪው ምኽንያት ስለዝኾነዩ
ወንጌለይ ድብሎ ደሎምበር ንወንጌል ወንጌልናቱ ኮይኑ ናይ በይኑ ጥራይ አይኮነን ነቲ ወንጌል ኮንቴንት ነጊሩና እንታይሉና መስለኩም በስብከት ኢየሱስ ክርስቶስ ወንጌል ካላ አይኮነን አብቱ ወንጌል ኢየሱስ ይዝስበኽ ናይ ወንጌል ኮንቴንቱ ናይ ወንጌል ማእኸላይ መልእኽቱን ጭብጡን ሐሳቡን ሲ ኢየሱስ ክርስቶስ እዩ ኢየሱስ ክርስቶስ ቅድመ 2000 ዓመት በዝቅነ ልደት ንዝክሮ ኮሱ ደይኮነን ካብ ድንግል ማርያም ተወሊዱ ሰብ ኮይኑ ናብዛ ምድር እዚ አመጽዩ ንኃጢአት ነፍስ ወከፍና ድማ ኣብ መስቀል ቀራንዮ ውኢሉ ኃጢአትና ተሰኪሙ ማይቱ ድማ አይተረፈን ድሕሪ 3 መዓልትስ ንሞት ሲኢሩ ካብ መቃብር ተንሲኡ ኢየሱስ ጎይታ እዩ ናብ ሰማይ ድማ ብኽብሪ አሪጉ እዚ ብኽብሪ ዝዓረገ ኢየሱስ ከምታ አንቶይ ዝብለና ዝነበረ ሓውና ሄኖክ ከም እንደገና ድማ ክመጽዩ ኢየሱስ ጎይታ እዩ ኢየሱስ ክምለስዩ መጽሐፍ ከም ዝብሎ በብዙ ግርማ ኢየሱስ ጎይታ በመላእክት ተዓጅቡ ኢየሱስ ክመጽዩ አይተሸበሩ ልብኹም አይፍራህ በአይመኑ በቦውን እመኑ አነ ከኸይድ ስፍራ ከዳልወልኩም ምስበለ ተመሊሰ ክመጽእ ናብቲ ዘለኽዎ ድማስክ ወስደኩም ኢየሱስ ጎይታ እዩ ወንጌል ናዚዩ ኢየሱስ ክርስቶስ ከም እንደገና ክመጽዩ ከምቶም ተስፋ ዘይብሎም አይኮናን ኢየሱስ ጎይታ እዩ ስለዚህ ወንጌል ክስበክ ብሎ ከሎ ዝሁሉ ማለት እዩ ኢንፋክት ንሰብሮሜ ምዕራፍ 1 ድማ እንታይ ልዎም መስለኩም ናባኻትኩም ክመጽእ ሲ ብዙሕ ባሕግለኒ ገለ ክብሎም ከሎስ ንምንታይ ወንጌል ክሰብከኩም ኢልዎ ዋ አመንት ደይኮኑን ወንጌል ግን ዝሁሉ ዝበልናዮ ስለዝኾነስ ኩሉ ጊዜ ክስበኸልና አለው አሚኖም በክርስቶስ ኢየሱስ ንዘለው ሰባሲ ወንጌል ክሰብከኩም ሲ ናባኻትኩም ክመጽእ ባሕግለኒ ኢልዎም ወንጌል ክሰብከኩም ስለዚህ ወንጌልና ዝሁሉ ነገራት ዘጠቃለለዩ ኢየሱስ ክርስቶስ ጎይታ እዩ ተሰዊሩ ኢልዎ ዝነበረ እዩ ህጅግና ንሁሎም አሕዛብ ዝስበኽ ዘሎ እዩ አብሉይ ኪዳን ክስበክ ከሎስ ወይ ድማ አብሉይ ኪዳን እቲ ዝነበረ ተስፋታት ንበዓል አብርሃም ኪዳን ክወሃብ ከሎስ ንአይሁድ ጥራይ ነይሩ ንሳቶም ባዕሎሙንቲ ሬቨሌሽን ፕሮግሬሲቭ ስለዝነበረ ከምቲ ዝግባእ ገይሮም ከምዚ ሕጂ ኮይኑ ዘሎሲ አይርድእዎን እዮም ነይሮም ስለዚህ እንታይ ብሎ ምስጢር ንሁሎም አሕዛብ ግን እዚ ምስጢር እዚ ዝምስጢር ኮይኑ ተሸፊኑ ዝጸንሐሲ ተነጊሩ ኢየሱስ ክርስቶስ ጎይታ እዩ ክብረና አምላኽና ይኹን ሕጂ ንአይሁድ ሕጂ ነቶም ብስጋ ንደቅ አብርሃም ጥራይ ደይኮነስ ንኹላትና እዚ ወንጌል እዚ ተሰቢኹ አንቶይ አምራፍ 1 አብተን በበልና ዮሐንስ ወንጌል ሲ ቁጥር 19 ዮሐንስ ተዛረቦ ነገር አለ እነሆ ይሉ ናይ ዓለም ኃጢአት ኩሉ ዘርሐ ገንሸል አምላኽ ንእስራኤል ጥራይ አይኮነን ህጅና ሓደ ገዛ ጥራይ አይኮነን ንሁሉ ህዝብ አምላኽ ንሁሉ ኢየሱስ ክርስቶስ ጎይታ ሰብ ኩሉ ኃጢአቱ ገርሕቅ መታንሲ ዝተሐርደ ገንሸል ጎይታና ኢየሱስ ክርስቶስ ናብዛ ምድር እዚ አመጽዩ ተወንጌል እዚ እጂ ናብታ ቀንዲ መልእክተይን በአር ክመጽእ ቁጥር 25 ብትእዛዝ እቲ ናይ ዘለዓለም አምላኽ ንምእዛዝ እምነት ንኹሎም አሕዛብ ተነግረ ምስጢር ነቲ ቀጽናአኩም ዝከአሎ ይብሎ ዝቃል እዚ ስተሰብከ ከጽናአኩም ዝከአሎ ሰስቴን ድገብረኩም ዘምብረኩም ግን ቀንዲ ደልየ ያደለኹ እንታያ ንምእዛዝ እምነት ጳውሎስ ንምንታይ እዩ ወንጌል ድሰብኽ ተይልኩሞ ምእዛዝ እምነት ከምጽመታል አብ ሮሜ ምዕራፍ 1 ቁጥር 5 ይመስለኒ አብ ኩሉ ስፍራ ወንጌል ድሰብኽ ንኹሎም አሕዛብ እቲ ዝተዋህቦ ጸጋ ንምንታይ ከም ዝኾነ ክነግር እንታይ ኢሉ መስለኩም አብ ኩሉ አሕዛብ ሲ ምእዛዝ እምነት ክተክል ኢሉ እንታይ እዩ ድሰብኽ ንምንታይ እዩ ካብ ዓዲ ድኸይድ ተይልኩም ጳውሎስ ምእዛዝ እምነት ክተክል መታን እዩ እምነት ምስ ምእዛዝ ሪኢኹም ተተሓይዘ እያ ትኸይድ መጽሐፍ ቅዱስና ሁሉ እንተሪእናዮ ኩሎም ናይ አምላኽ ሰባት ናይ እምነት ሰባት ንብሎም ኩላቶ ሓደ ነገር እዮም ገይሩ
ነቲ አምላኽ ዝበሎም ነገር አሚኖሞ ጥራይ ድማ ደይኮነስ ተአዚዞም እምነት ብውሽጥኻ ዘላ አምላኽ ጥራይ ዝሪኦ ንአምላኽ ዘስምሮ ምስ አምላኽ ድማ ደራኽበካ ዘንብረካ ኣብቲ መንግስቲ አምላኽ ዘሎ ከረንሲ ንሱ እዩ ንኹሉ ግን ኤቪደንት ድኸውን ንኹሉ ግን ዝረአ ግን ማእስዩ እንተይልኩምኒ ክንእዘዙ ከለና ምእዛዝ ነቲ ኣብ ውሽጥና ዘሎ እምነትሲ ብሓቂ ከም ዝኣመና ብሓቂ እምነት ኣብ ውሽጥና ከም ዘላስ ንኹሉ ርግፅ ዝገብሮ ምእዛዝና እዩ ናይ አምላኽ ሰባት ኩላቶም ንረአዮም ኩላቶም ንአምላኽ ኣሚኖሞ ተኣዚዞም ድማ እዮም ሕጂ ኣብ ማእኸል እዚ ዊንተር እግዚአብሔር መፅዩ ሎሚ ድቕ ድበለ ፀሓይ ክወፅእ እዩ ካብዚኣ ከይወፃኹም ሓሩር ክኸውን እዩ ጅማይነስ ገለ እዩ ዘሎ ምሽ ንፖዘቲቭ ሲ 30 ገለን ክበፅሑ እንተ ዝብለና አምላኽ ከምቲ ዝመፃናዮ ተጀባቢና እንድሕር ንወፅእ ኣለና እንተኮይንና ንኣምን የለና እቲ ዝኣምን እንታይ ይመስለኩም ዝገብር ጃኬቱ ይድርቢ ብቲሸርቱ ይዝወፅእ ምክንያቱ እቲ ኦልሬዲ እግዚአብሔር ዝበሎ ነገርሲ ከም ዝኸውን እንታይ ገይርዎ ኣሎ ኣሚንዎ ስለ ዘሎ ከምኡ ኣክት ድገብር እምነት ምስ ምእዛዝ ተገጣጢማ ብሓንቲ እትኸይድ ንአምላኽ ዝኣመኑ ሰባት ዘበሉ ኩላቶም ሲ ካብ ዘፍጥረት ክሳብ ረአይ ንኺድ ኩላቶም ኣሚኖም ንአምላኽ ድማ ተኣዚዞም እዩ ኖህ ኣይገርመኩም ኖህ ኣነ ብጣዕሚ ድገርመኒ እግዚአብሔር ሲ ዘፍጥረት ምዕራፍ 6:14 መፅዩስ መርከብ ስራሕ አለ ኢሉ ኣብ ጥቁ ባሕሪ የለ ማይ የለ መርከብ ዝኸደሉ ወይ ድማ መርከብ አገልግሎት ድህበሉ ሲ ምንም አይነት ነገር የለም ነገር ግን ኖህ ንሰዓታት አይኮነን ንሰሙናት አይኮነን ንአዋርሕ አይኮነን ንዓመታት አይኮነን 120 ዓመታት ሲ እግዚአብሔር ንዝበሎ ነገር ሲ ሰሪዩ በእምነት መርከብ ሰርሐ ይብለን ተዓዚዙ መርከብ ሰርሐ ይብለን ኢየሱስ ክርስቶስ ጎይታ ስለዚህ እግዚአብሔር ንዝበለካ ነገር ሲ እንታዩ እምነት ትእዘዞ ክትገብሮ ክትኮኖ ትጅምር አብርሃም እንደሪናዮ ድማ አብርሃም very significant ሰብዩ ንአብርሃም ክንጠቅሶ ከለና ከም መጽሐፍ ቅዱስ ብምእዛዙ ኢና መስለኒ ቀዳማይ ነገር ንጠቅሶ አብርሃም ንአምላኽ ብዘገርም መንገድስ ዝኣመነን ዝተዓዘዘን ናይ እምነት አቦዩ በእምነት ንጠቅሶ ኢና ምስታ እምነት ለጊባ ዘላ ድማ ምእዛዙ ዕብራውያን ምዕራፍ 11 ብዛዕባ አብርሃም ዘኪሩ ናይ አብርሃም ህይወት ኮሜንታሪ ክህብ ከሎ ከምዚ ዝበለ አብርሃም ናብ ትርስቲ ክቅበሎ ተአመመሉ ስፍራ ክወፅእ ምስ ተፀውዐ በእምነት ተዓዘዘ ናበይ ከምዚ ኸይድ ከይፈለጠውን ወፀ አብርሃም ምእዛዙ እምበኣር ካብ ምንታያ ካብ እምነት ዝነቐለ ምእዛዙ አብርሃም በእምነት ተዓዘዘ ሕጂ ብዙ ጊዜ ምእዛዝ ምስ ሕጊ ክነተሓዞ ኢና ምሽ ድቀለና ግን ምስ ሕጊ ደይኮነስ ምእዛዝ ምስ እምነት ያ ትተሓዝ ሕጂ በዓል ከልቢ በዓል ገለ እንዞም እንስሳ ትሬን ጌርካዮም ይእዘዙ ኸ ግን እናቀጻእኻዮም ማለት እዩ ዲሲፕሊን እናገበርካዮም በቃ ናብቲ ምእዛዝ ከተምጾም ትኸሊኻ ናትና ከምኡ ዓይነት እኮ ኣይኮነ ካብ ምእዛዝ እቲ ካብ እቲ ምእዛዝ ካብ እምነት ካብቲ ንጎይታ ካብ ዝሰማዕናዮ ቃልን ካብቲ ወንጌል ዝተበገሰ ከምቲ አብርሃም ነቲ ቃል ተነጊርዎ በእምነት ድማ ምንም ነገር ከይረአየ ተዓዚዙ ከም ዝወፀ ንሕናውን ድማ ከምኡ በእምነት እንታይ ንገብር ማለት እዩ ንእዘዝ እጅቲ ምእዛዝና ዝመጽእ ምእዛዝና ዝምንጩ ካብ እምነቱ ኢየሱስ ክርስቶስ ጎይታ ኣለኹም ዶ አብርሃም ዘገርም አይነት ምእዛዛት እናገበረ ዝነበረ ዝተመላለሰ ሰብ ምዕራፍ 22 ዘፍጥረት ክትከዱ ከለኹም ንወድኻ ሰዋ አለ ኢልዎ ሰዋ አለ ምስ በሎስ አነ ትገርመና ሓንቲ ቃል ኣላ አንጊሁ ተስእ ትብል አንጊሁ ተስዩስ ንወዱ ክስውእ ኸይዱ በታ መዓልተቲኣ ካብ ዓራት ሙፃእ ኸማን ከቢዳ ይመስለኩም ወድኻ ሰዋ አለ ዝተባሃልካይ
ምናልባት አምላክ ሐሳቡን ተቀየረ ሲ ቁርብ አርፍድ አቢልናሲ ንጸበዮም በርትብል አንጊሕካ አብርሃም ግን እንታዩ እግዚአብሔር እንድህር ይሉሲ ቀልጥፍካ ኢኻ እንታይ ትገብሮ ትእዘዞ ትፍጽሞ ዳዊት መዝሙር 119 ቁጥር 3 እንታይ ብል መስለኩም ትእዛዛትካ ንምህላው ቀልጠፍኩም በራይደውን ጎኹኒ እግዚአብሔር እንድህር ይሉ ተኾይኑሲ ክቅልጥፍ የዘለን ይሉ አብርሃም ሲ በቃ በቅልጥፍ ተንሲ ብንጎ ተንሲዩሲ ነት እግዚአብሔር ዝበሎስ ንምስዋ ንወዱ ይሳቅ ሂዙ ኸይዱ ስለዚህ በሐፂሩ እንታይ ክብለኩም ኢለ አጠቃለልኳ ኸይድ መታ ኩላቶም ናይ አምላኽ ሰባሲ አሚኖም ተአዚዞም ድማዮ አስግር ተብልነ ሙሴውን ተሪናዮ ሙሴውና አምላኽ አሚኑ ተአዚዙ ድማይ አብዘ ጻአት ምዕራፍ 10 ተረባተ ክትበጹ ከለኹም ሙሴን ህዝብ እስራኤል ካብ ግብጽ ሂዙና ወጻ ኸይድ ከሎስ ፈርዖን ደድሕሪዩ ሲይቡ አብቲ ጥቃ ባህሪ ኤርትራ ምስ በጹስ ብቅድሚዮም ባህሪ ብድህሪዮም ድማ ፈርዖን ምስ ሰራዊቱ መጽ እቲ ህዝብ ሁሉ እንታይ ኢሎሞ ሙሴ ኢሎም መቃብር አብ ግብጽ የለን ኢሎሞ ኻዲም አብዝ ኽተጥፋአና ሂዝካና ዝወጻኻ ሙሴ ከምዚሉ ደስ ያትብለኒ ንኦም እንታይ ኢልዎም መስለኩም እዝሎም ማልት ትሪእዎ ፈርዖን ድሕሪ ደጊም አይክትሪእዎ ነው ሙሉ መልስ ግን እኮ የብሉን ባሉ ዘጻአት 14 አንበባው ንኦም ከመይልዎም ሲ ናብ አምላክ ግን ከይዱ በኸይ ዝብለን ህጂ ነገራት አጻብብ ከብለካ ኸሎ አብቲ ነገር ኮይንካ ናይ እምነት ቃል ይኸትዛረብ ንአምላክካ ግን ትበኪ እምነት ይደግፉን ትብሎ አይካልኩን ጎይታ ይፈርሕ ይርበሻለሁ እንታይ ዩዝ ነገር ትብሎ ነገር ካን አምላክ ይግለጽ አብቱ ሁነታት ግን ናይ እምነት ቃሊና ንዛረብ ኢየሱስ ጎይታ ከሙይልዎ ናብ አምላክ መስገደ አምላክ ድማ እንታይ ኻትበኪ ተስኢልዎ በትርኻ አለል ህጂ ተዛዝ እኮ የተዋሂቦ ተአዚዙ ድማሱ በትሩን አሊሉ ሙሴ ከምዚ ሕጂ እኮ ነህና አንቢብናይና ሪፈረንስ እኮ የብሉ በቅድም ሙሴ ሲ حادث بتر على إلوس بحر تخفيت اللو جل زبها لكو أهم ببل من ريفرنس يلن أنت هيك متحازال لو بترن بحرن أجزيابير اندهر إلوجن اندهر آمينكا أهد نزمسل ساينس نزاي قتمو أبروف نزاي قبرو نجاراتون تأززي خا يسوع قويتاي سلازي موسى من ما ينت من ساينس يبلنيو لوجيكال نجارون أيكونن مس منم زقت أمن زت حزن أيكونن نجار جن أجزيابير نزبلو نجارسي آمينو تراي دواي بلن تأزيزوس بتري زرقيو يسوع كريستوس قويتاي نبي ياسو ندحر كينا دي أبت زمن ياسو دما زنبرو حزب الله تومسي ياسو مري هو نبتا ياري كتب بحال بتصنعتي كتما بصيحو أبا مسبصوس شو أتم آلت نزا كتما زوروا بتاشابه إتم آلت دما شو أتجزيس زوروا بدهريو ملكتي النفح زي مندق دما خفرسيو شو أتم آلت زوروا غلو يحواتي النازوروا وس نشتكي امنتهم زدقف كراك جلا يرايو صبوا على ناتا شدوش تزير ناس قرب تخفيتوا لنا اللو قال زبوا على النجارسي أي رأيو جس بأمنة جن تعزيزهم كيدهم أنت يا خاتب الإياسو in fact أمانجو أم موسى زنبرة حزبن أبي ياسو زنبرة حزبن في اللي ينتهي مسلكم أبي ياسو زمن زنبرة حزبي ناي أمنة نجار زتردو حزبي أم موسى ترى ينبركو تحزبي أمنة دبحال نجارسي ناي أمنة سقوم تزبحال نجار أي تردون ماي هبنا موسى يا أبي ياسو كو ماي كبلو خلو كواتيا بتر ملعال دا يكونس كيد بالغا كلها اجي تساتافا يخلو سب حانت ميراكل سي إياسو بينو تراي دا يكون دقبر دلوس اتحزبو خلو سي تعزيزو اكزيابير نزقبرو تأمر سي حابيرو توقعيزو انتا اكزيابير كمزبلنا غيرناس إلوم سي زتعمو ونقريوم زرخبو زلو موسى تراينا قبره زملالسوم زنبره عينتا يكونن يسوع كريستوس قويتاي زيابير قالو خبنا خلص كلات ناس كن اززو خلنا نايتي نايم ازازنا بركات دما نبل ناي املاخ صراح بروفايد مقبار بقى بليسك قبرنا
ኩሉ ናይ አምላኽ ነገር እዩ ናትና እንታይ ያመሲላትኩም ምእዛዝ ያኩ እግዚአብሔር ዝበለካስ ሕራይ ምባል ዋላ ዘይመስል ክኸውን ከለውን ግና ክትእዘዞ ክትከይድ ከለኻ ንስያ እታ ናትና ነገር ክርስትናና በሐፈሹ ናይ ምእዛዝ ህይወት እዩ ቀደም እንታይ ንባሃል ነርና መስለኩም ደቂ ዘይ ምእዛዝ ጎይታ ይባርክ ኤፌሶን ምዕራፍ 2 ቁጥር 1 2 እኮ ሽምና ባዕሉስ ደቂ ዘይ ምእዛዝ እዩ ነይሩ ህጅግና ናብ ምእዛዝ መጽኢና ኣለና ሓደ ሰብ ናብ ወንጌል ወንጌል ሰሚኡ ናብ እምነት ክመጽእ ከሎ ክርስቲያን ክበሃል ከሎ ብኻል አዘራረባ ሽሙኮ እዙዝ ናብ ምእዛዝ መጽእ እዩ ዝበሃል ግብረ ሐዋርያት ምዕራፍ 6 ቁጥር 7 ቃል አምላኽ ድማ ተዘርግሐ ቁጥረቶም ደቀ መዛሙርት ኸኣ ኣብ ኢየሩሳሌም ኣዝዩ እናበዝሐ ኸደ ብዙሃት ካብ ካህናቱን ንእምነት ተኣዘዙ ሰብሲ ክርስቲያን ክኸውን ከሎ ባዕሉስ ንእምነት ተኣዘዘ ይዝበሃል ከድሃር ከሎ ድማ ካብ ባክስላይድ ክገብር ከሎ ድማ እንታይ ይበሃል መስለኩም ኣብ ገላትያ ኣድሃሂሮም ንድህሪት ተመሊሶም ጳውሎስ እንታይ ኢልዎም መስለኩም ገላትያ ምዕራፍ 5 ቁጥር 7 ጽቡቕ ትጎዩ ነርኩም ንሓቂ ከይትእዘዝዋ ደኣ መን ኣገተኩም ካብ ምእዛዝ ድማ እዩ ዝወፅእ ማለት እዩ ሰብ ስለዚ ክርስቲያን ማለት ብኻልእ ዘረባ ተቀደም ደቀ ዘይ ምእዛዝ ነበርና ሕጂ ግና እዙዛት ንእምነት ዝተኣዘዝና ማለት እዩ ኢየሱስ ጎይታ ሓደ ጊዜ ገለ ሰባት ናብ ጎይታ ክመጹ ከለው ብፍላይ ፍሉጣት ሴሌብሪቲ አይነት ገለ እንድሕር ኮይኖም ገና ነገና ኢና ነዋዕዎ በቃ ክስቶ ዝበሃልሲ መጽኡ ገለ ኢልናስ ብዙሕ እዩ ዝበሃል ክርስትና ግን ከምዚ እቲ ናይ ፌዝ ኮንፌሽን እምነትካ መጽኢኻ ብዝሲ ኢየሱስ ተቀቢለ ምባል አባይ ውሳኔያ ደገ ናይ መጀመሪያ ስቴፕ እሳ ግን ጥራይ ኮነትን ክርስትና ሰብኮ ብልቡ ኢየሱስ ክርስቶስ ካብ ሙታን ከም ዝተነሰአ አሚኑ ይዝብለና በአፉ ድማ ኢየሱስ ክርስቶስ ጎይታ ከም ዝኾነ ክምስክር ከሎ ይዝድሕን እንጂ ናይ ሓንቲ መዓልቲ ኢየሱስ ጎይታ ኢኻ ምባል ጥራይ ኮነትን አነ ንኣኻስ ጎይታን ከሙንዲና ንብል መድሓኒየይን ጎይታየይን ጌረዮ ኣለኹ ኮይና ንብል ምሽ መድሓኒየይን መድሓነይ ይኣምኖ ኣለኹ ጎይታ ይገብሮ ኣለኹ ማለት ድማስ ማይ ላይፍ ብድሕሪ ሕጅሲ ኢየሱስ ጎይታ እዩ አነ ድማ የሰር እናበልኩስ ዝእዘዞ ባሪኡ ኮይነ ኣለኹ ማለት ነው ስለዚ እቲ ምእዛዝ እቲ ህይወት ንሪኦ ነገር እዩ ኣብ ህይወት እናተርአየ ዝመጽእ ነገር እዩ ሓደ ማልትስ ኮንፌስ ስለ ዝገበረ ጥራይሲ በቃ ከምዚ እንብሎ ነገር አይኮን ናሞዳታይ ቁጥር 26 እንታይ ብል መስለኩም ነትበይኑ ጥበብ አምላኽ በኢየሱስ ክርስቶስ ንዘልዓለም ክብሪ ይኹኖ አሜን ወንጌል ይስበኸልና ኣብ ውስጥና እምነት ይመጽእ እዚ እምነትና ምእዛዝ የምጽአና ምእዛዝና ድማ ንአምላኽሲ ክብሪ የምጽአሉ ወለድ እኳ ደቆም ክእዘዝዎም ከለውሲ ደስ ይብሎም ልቦም ይሰምር ድማ ንኦምሲ ደስ ዘብል ዘኽብር ነገሩን እዚ መጽሐፍ ቅዱስ ባዕሉን ስለ ዝበሎ ማለት እዩ ካብተን ትእዛዛት እኮ ምስ ተስፋ ተጌራ ዝተዋሃበትና ትእዛዝ ከማን አቦኻን አዲኻን አኽብር ተተስፉ ድማ ነዊሕ ድምውን ሕጂ ምድራዊ አቦና አደን እኮ አኽብሮም ተተባሂሉሲ ንአምላኽ ደኣ ምኽባርና ማዕረኽ እንደይ ንአምላኽሲ ምእዛዝናስ ማዕረኽ እንደይሲ ደይ ይኽብሩ ክንዝምር ከለና ንአምላኽ ነኽብሩ ኢና ክንሕብ ከለና ንአምላኽ ነኽብሩ ኢና ክነገልግል ከለና ንአምላኽ ነኽብሩ ኢና ብዝበለጸ መንገድ ድማ ንአምላኽ ነኽብሮ ብምንታይ መስለኩም እናተኣዘዝናዮ ክንነብር ከለና ጎይታና ኢየሱስ ክርስቶስ ከምዚ ኢሉ ናይ መወዳእታ ጥቕስያ ማቴዎስ 5:16 ከሙ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንተ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ እቺ ብርሃንኩም ኣብ ቅድሚ ሰብ ይብራህ ዝብሎ ዘሎስ ናይ ምእዛዝ ናብራ ንበሩ እዩ ንኡ ክተኽብርዎ ከለኹምሲ ተኣዚዝኩም ክትነብሩ ከለኹምሲ ንኹሎም እዚ ነገር እዚ ክረኣዮም ንእግዚአብሔር ድማ በዚ ኣብ ሰማይ ዘሎ ኣቦኹም ድማ ክኸብር ጸሎት ክምህረና ከሎ ጎይታና ኢየሱስ ክርስቶስ
አቦና ይሉናዩ ግን ድማ in the same line ድማ ኣብ ሰማይ ትነብር አቦና ይሉ እሱ ኣብ ሰማይ ዝነብር ክኽበር ዘለዎ አቦ ክንእዘዞ ዝግባአና አቦ ይሶ ኢሉ ድማ በዲና ጥራይ ንገብሩ አይነት አይኮነን እኮ ኣብ ሰማይ ዝነብር ንኹሉ ዝገዝእ ንኹሉ ዘመሓድር ነና ድማ ክንእዘዞ ዝግባአና አምላኽ እዩ እሱ ኢየሱስ ክርስቶስ ጎይታ ስለዚህ ንኡ ክንእዘዞ ከለናስ ንአምላኽ እንታይ ይገብር መስለኩም ደኽብር ነገር እዩ ዝኸውን ስለዚህ ወንጌል ይንገረና ናብ እምነት የምጽአና እዚ እምነት እዚ ጽድቅ ይወበና በመዛዝና ይኮንና እንተ ጽድቅ ንረክብ ስለዚህ አመና ኢና ጽድቅ ረኺብና ጽድቅ ምዝረኸብና ግን መንፈስ ቅዱስ ብዝህበና ኃይሊ ንኡና ተአዘዝና ነብር ንኡ ክንእዘዞ ከለና ድማ አምላኽ በዚ ይኸብር ኢየሱስ ክርስቶስ ጎይታ ንዝብለና ዘበለ ሁሉሲ ከይተጠራጠርና ንዘይመስል ወላ እንተኾነስ ግን ንሱ እንድሕር ኢሉስ ክእመን ኣለዎ እሱ እንድሕር ኢሉስ አክሽን ክውሰደሉ ኣለዎ ተባሂሉስ ክንእመኖ ከለና እግዚአብሔር በዚ ይኸብር ያቅብለኩም መኹድ ፓይለትስ አውሮፕላን ገለ ሂዞም ከኸዱ ከለው ናብ መሬት ከአርፉ ከለው ገለ ደበና እንድሕር ኣሎ እንተኾይኑ እናረአዩ ከቀምጥዋ ይክሉን ትጉም ስለ ዝኸለሎ they cannot do ከምዚ በቃ እናረአዩ ድገብሩሉ አይነት ኩነታት የለ አምንታይ ከምዚ ወከሉ ተፈልጡ ኣብታ ታወር ዘሎ ሰባይ እሱ ይዝነግሩ ብኽንደዚኣ ክስታይ ውረድ ብኽንደዚኣ ላይን ናአ ይበሃል ህይወትና ይዛ ሁላ ሰብ ዝሓዘሲ ናይዛ ኣብታ ታወር ዘሎ ሰብኣይ ድምፅን ቃልን ሰሚዑንሲ ሕራ ይልዋስ የብለ አይሰምዖን የተይሉኸ መውረድ የብሉ አባይ ክስሕና ሓድሽ ፓይለት ደበና ኔሩስ ከውርድ ከሎ ፓኒክ ኮይኑ ይልአል የብል ከምዚ ስማዕ ኢልዎ እቲ ኣብ ታወር ዘሎ ነታንህና ንብለካ ቃል ስማዕ እያ ኦብስታክልስ ደበለ ሁሉሲ እቲ ፌስ ንገብሮ ንህና ኢና እጆኻ the only thing ንስኻ ትገብረ እታ ንህበካ ትእዛዝሲ ብፍጻም ጥራይ ምእዛዝ ጥራይ ኣብ ህይወትና ብዙሕ ቻሌንጅ ብዙሕ ጎደና ብዙሕ መንገዲ ብዙሕ ነገራት ብዙሕ ፌስ ንገብሮ ነገራት አለ ጽባሕ ከማን እንታይ ከም ዝሓዘት አይንፈልጣን ኢና ናትና ውሕስነት ናትና ጋራንቲ ኣበይ ከም ዘሎ ትፈልጡ ዲኹም ነቲ ቃሉ ኣብ ምእዛዝ እሱ ከም ዝበለን እንድሕር ኣለኹ እንድሕር ይከይድ ኣለኹ ይእዘዝ ኣለኹ እንድሕር ኮይነስ ጽባሕ ዝሓዘት ትሓዝ ንኡ ተኣሚነ ንኡ ተኣዚዘ ንኡ ኣኽቢረ ኸይድ ከለኹሲ እሱ እዩ ፌስ ድገብረለ ኢየሱስ ክርስቶስ ጎይታ እዩ ኩላትና ካብ ዘለናዮ እንተስእሞ ንጸሊ ሃሌሉያ ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ደመና የለም አይታየኝም ባይኔ ነፋስም የለም ሃሌሉያ አይታየኝም ባይኔ ሳላይ አምናለው እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ይሄ ነው የገባኝ ዝም ብሎ መዘመር
ሁኔታው እያለ እግዚአብሔርን ማክበር ደመና የለም አይታየኝም ባይኔ ነፋስም የለም አይታየኝም ባይኔ ሳላይ አምናለው እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ደመና የለም አይታየኝም ባይኔ ነፋስም የለም አይታየኝም ባይኔ ሳላይ አምናለው እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታው እያለ ሃሌሉያ እግዚአብሔርን ማክበር ለመጨረሻ ደመና የለም አይታየኝም ባይኔ ነፋስም የለም አይታየኝም ባይኔ ሳላይ አምናለው እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ይሄ ነው የገባኝ ዝም ብሎ መዘመር ሁኔታው እያለ እግዚአብሔርን ማክበር ሃሌሉያ እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ስለዚህ ነበረና ጊዜ ሁሉ በኢየሱስ ክርስቶስ ስም ክብርና አኻ ይሁን ጎይታ ነፍስ ወከፍና ናአኻ በኢየሱስ ክርስቶስ ስም እናአመና እናተዓዘዝና ክንነብር በእሽታ መንፈስካ እግዚአብሔር አቦዬ ክድግፈና እግዚአብሔር አቦዬ በኢየሱስ ክርስቶስ ስም መንፈስካ እግዚአብሔር አቦዬ ነፍስ ወከፍና ጎይታ ክድግፈና ናአኻ እናስመርና ናአኻ እናኽበርና ክንነብር ክንጓዓዝ በኢየሱስ ክርስቶስ ስም እግዚአብሔር አቦዬ ረድኤትካን ጸጋኻን በኢየሱስ ስም ይብዛሃልና استمهرنا قال كله بيسوع كريستوس سم بلبنا منفس قدوس يتحتم كتقمنا እግዚአብሔር አቦዬ 33 ዓመት ደማ በኢየሱስ ስም በህይወትና خفرመታ እንጸልያለና ክብር ሁሉ በሽም ኢየሱስ ክርስቶስ ናአኻ ይሁን እግዚአብሔር አምላክ ይባርኩም ጸጎ ይብዛሃልኩም ሰላም ድማ ይሃብኩም ናትኩም ዝኾነ ዘበለ ሁሉ በአምላክ ደተሐለ ወንድ ተባረኸን ይሁን አብትኸድዎ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ናትኩም ዝኾነ ዘበለ ሁሉ በኢየሱስ ክርስቶስ ስም እናሰሰነ እናፈሪያ እናወሰኸ በኢየሱስ ክርስቶስ ስም ይኺድ ብርሃንኩም መመሊሶ ይድመቅ ሰሙንኩም በሽም ኢየሱስ ክርስቶስ ተባረኸ ይሁን ጎይታ ኢየሱስ ይባርኩም በሰላም ኪዱ